ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ عيد بكيت وسعيد تسألهم آمين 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 أتلا ليدنا يبلو سدرانا سلام تخطاتلتنا إذا channel كما يتخونوا تصبقوا تكونوا ناي وتر تمنيتنا يوم مجمريا رحوز بعالة لدت مدهانينا يسوس كريستوس يكبر لنا مجمع بعالة لدت مالت حركاتهم عند ما أكلنا أمنة كريستنا يو مدهانينا يسوس كريستوس نسلد احنا دك سبات أب مبلع مال كم استولده بو غيرو دما كابت زنبري حتيات ندك سبات حرا كم زوج أنا حرا زخنا فترتنا زبل دما تاويد متس سو انكو عبزي عبي بعال أبقى عنا كلكم يدلين كلهم تخطاتلتنا إذا channel أوشتن أب أوروبا خوينكم تقاتلوا أمريكا خوينكم تقاتلوا أفريقيا خوينكم تقاتلوا كمون على عدوين أبيرترا خوينكم تقاتلوا تخلوا رحوس بعال الدات كمون رحوس حدش عمتي يكبر لنا كبري دلي نايلو بمدبنا دما بزعبا يرترا بزعبا زبعالات زملكات بزح كنرينا أبا على زملكات كنرينا أنت خوني بعالم درجة there's so many things happening قالك فالات كنرينا مو دحريو كابيرترا كابت كونفرنس أبيرترا استقبل زوج حبريتها كنركن فتنينا تعم تسبق زخون زربا كم تزربه أقد السنة بتاعت كم تمايتون تزرعنا يقوم حجي دقة نيرو كوش تزوجه كنركن فتنينا لايك جبرو سبورت جبرو كسام مودا تام سانا تنهم نابلناكم مجمريا بزكن جمرينا let's go. No more suspense. Canada's Prime Minister Justin Trudeau has resigned. He's just announced his decision in Ottawa. It comes after months of criticism from his own party lawmakers. He won't be out immediately though. Trudeau will stay on until his party finds a new leader. After that, he will step down. In his speech, Trudeau mentioned the party rebellion. He said if he's fighting internal battles, he cannot be the best candidate. He also said another candidate could win the election. Listen in. So, ناي الإنجليز ناي كندا برايم مينستر جاستن ترودو دحر ناي 9 عامات عبيلو زخونا في سلطان أب كروشيا سلطان كفيلو كل تي مسرح ناي كندا مسرح ناي بوليتيكا ناي معربا وعالم كل تزبلو وناتغتلي أسروم كخيد دحر مزنح كابتا كروشيا سلطانو ريزاين مخجبر بمرجو يكونن بدحر مغارجا سلسته قدديو Could win the election. Listen in. So last night over dinner, I told my kids about the decision that I'm sharing with you today. I intend to resign as party leader, as prime minister, after the party selects its next leader through a robust, nationwide, competitive process. Last night, I asked the president of the Liberal Party to begin that process. So, Justin Trudeau ካብ ስልጣን መላዩ ማለት ንብዙሓት ካናዳውያን ጽቡቕ ዜና እዩ ብሓፈሻ ሓደ ነገር ድማ بأوروبا درجة بعالم درجة نصرنا خوني متصالو بمولهم نايت جلوباليست سات حساسبا زنبرو مرحتي ناي بحكي حدا بحدا بحمق سعرت قال يوم دما كاب كورشا عمت السلطانهم من كي ودو توقتيتهم كابت السلطانهم نكوتو يقدروا خمسة لوينا نرزالنا ناي جاستين ترودو ننوي حوان أفسن كل زنبر مراحك كوينو نقول طبعا ناي كندا دما ناي بحكي نقول قلت زوسدو دارجع عبد حلف عمت هذا وصلوا سنة الدماء بملو نتهجر كابت زنبرة كتباوي حيلي نتحت جزء ترايكوز زاد أنهي مرحي قينت أنهم دارجع بخلو أزيد سلو مرح قينو دحرمزنا أما وداتا تاك جبراز جبو زياك جبراز جبو دونالد ترامب ممتو ناي بحكي نتن تريفان هو زنبرة تسمي مخص أنهن حسيب زنبرة كم زي أنهن غير ومهنياتو حزب أمريكان دونالد ترامب دحرم مراتهم أتهم كونسرفاتيفز اب كندا زلو بكل منقد نزي جاستين ترودو دما كتصفعوان كهرمون جميرهم تمساسالي بحر دما أمولي أوروبا نرلنا اب جرمن تمساسالي اب يوكي تمساسالي كونتات اب فرنسا ماكرون كومو غيرو يلبلب بالو كابت كورشا سلطان لابيو سلازول حنجيدي سلازول نمبر نسوون كابتا كورسي نكيله كم حسميو زغرف زلو إذن ريو زلنا تريو نابي غصو خيد خون بفلاي دما إيلون ماسك أب كورشا ناي إكس كوفيلو زغبرو زلو كامبين ويون غوسغواس
نزوم مراحت زياتهم عدل زبال هيبوم يلن ناجاسين ترودو بحفشا أبوش هاجرون بزع سجام دينيروهم حجر ما ناي دونالد ترامب متيو نبحكي ولا مسؤول نتنسو زمر حزلو كنت بقى لولا ومليس تقول كم زغل تعريف كوردلو كم زغل مستراي أتي إنكم أتي أبسنت أنا مستح عقمناتو دحور عقم خمسة يبلون أتي زنبرو لح دقفون كخسرو خمزغل بحماق كباررس كمزغل سلاز فلتي دما أقدموا ريزاين كجبر مريسو. This country deserves a real choice in the next election, and it has become clear to me that if I'm having to fight internal battles, I cannot be the best option in that election. Trudeau is leading a minority. مجمريا حتى بزيا استراسك قبل لاز دلي جاستين ترودو أفسلتان كم تخلو من البات عبد الحريص أني لا نقرأكم إذا حنسمع. Trudeau is leading a minority government in Canada. The opposition is plotting to oust him later this month. Plus, his own party wants him gone. The Liberals have around 150 MPs in Parliament. That is the party that he leads. Nearly 50 of them want Trudeau out. 50 MPs from his own party, 1/3 of his party wants him to step down. On Wednesday, the Liberals have a party meeting scheduled. If he waits till then, if he waits till Wednesday, the optics will be bad. It will look like the party forced him out during the meeting, which is why Justin Trudeau is resigning today. So what happens now? Well, Trudeau is not leaving in a flash. He wants to stay on. So كم زنريو زلنا فتيو ويونتز بحاليو قال ملاي كونن كاب سلطان زور زلو دارجا بحماق نخي ورد ويون بوردت نخي ورد ينفسو أتحين وريزاين غير زبل زلو بأزغا ننوح سبس بيزنا بري نبحكي زبس حزب كندا تحويسي زل زب مخاد زجوه سب كل كلني. The most important part أبزا نري أزلنا ناي كندا هذا مراحي مخادو تي نعوك تكذب بهالزلو ما نسمعيه منيو. Liberals may not have that sort of time. Canada's parliament was supposed to convene later this month and the opposition had planned a no-confidence vote. But Trudeau is trying to delay it. He has asked Canada's Governor-General to prorogue the upcoming session, basically to suspend it. Chances are that this decision will be challenged in court, but if he succeeds, the parliament will only convene in March and not in January. The idea is to give the Liberals, that is his party, some more time to hold a contest and find the best replacement for Trudeau. Even then, the Liberals will have a hard time. Just look at the poll numbers. Trudeau's Liberal Party is at 21%. So the Justin Trudeau nati party بتعمي هسي وزنيه almost the Conservative Party زبحال زلو تي بوليفير زبحال مثلاً إذا سبزي نايت Conservative حلافي نسو كتكو مخانو تنات بارتي دما بعبلا لنا درجة دابل ديجيتس مرحنة كم زلوين عن رزالنا بعز في يمرحو خم زلو جاستين ترودو أبدي على سمينيت وريدو نعوك تكزخل حدش كانديديت عمتيهم تولاديروم نززو له جاب نغيروا زخل تخلو بتعم سبيبيو قبل اليد ما كل جزء كم زعينت مرحنة نتحقر بحماق وطبعا كنتات إتي وازن برسب متيو نكات حنازلو تخلو عزيز سبيبيو ناي كونسرفاتيف ويف معبل نايزم كونسرفاتيف سيمانويان زبحلو أزيو حيلو عملو معرابا وعالم أب أمريكا دونالد ترامب يماناو كم في كم يجيروا بعبلا لنا تعويتو أب كندا زي ترفيو نهاية أمريكا حمام زخونا نفاس نهاية أمريكا قلت في زهربهم نعم كتيل كاب أوروبا كاب حدا بحدا نريو زلنا يمانا كم فترة يو أبسط عندما تزلوا سلازي big government left government progressive government بحال زنا برا بمولو liberal government بحال زنا برا بمولو موداتو كم زبسحن لعلم كامت أنا لعلم سلازتو تقاملو بعال جاستين ترودو دما زيناي جبرسو دو ماوندو زيناي جندر دو ناي جلدو زبل سيد أنا وكايدا كام محرن لعل سلسلة تكملوا again مدرك كاغيلو يبرولو وطبعا كندا نعوز مسل سب قبل كم زيد اللي ينقرالو اتز بدما ستوفو سلسلة ومزيوم سبازياتهم قحفو مالو أبزي كردانا زلو جاستين ترودو كما تخلاب سلطان بتخكل ناي بحكي لعل تقبلنا تنير وابزي اسك سمعوا سلمتاي تقبلنا تنير. Things go wrong for him. In 2015, Justin Trudeau shot to global fame. He won Canada's elections in a landslide. At that point, he had everything going for him. Youth, a famous surname, and surging popularity. Trudeau was exactly what the media wanted. Vogue called him Canada's politician dreamboat. He announced a cabinet with equal number of men and women. He advocated for minority rights, and he fought for...
እዚ ንሪኦ ዘለና ጃስቲን ትሩዶ ክመፅእ ከሎ ኤግዛክትሊ ብድሕሪ መጋረጃ ሚድያ ክፈትዎ ከም ዝኽእል ገይሮም እዮም ኣምፅኦሞ ስለምንታይ ሓደ ንእሽተዩ መብዛሕትና እንታይ ንደሊ ክላ ኩሉ ዝመርሕነት ብኣረግቶት መሊኡ ኣዝዮም ብዕድመ ዝዓበዩ ኣብ ኣሜሪካ እንተኮይኑ ጆ ባይደን ምስሓቁ ኮይኑ ኣሎ ዶናልድ ትራምፕ እውን ካብኡ ዝንእስ ኣይኮነን ብዕድመ ስለምንታይ እዩ ዋላቲ ባይቶ ናይ ኣሜሪካ ተሪኻዮ ብዓለም ደረጃ እውን ተሪኻዮ መራሕቲ ኩሎም ዓበይቲ እዮም ስለምንታይ ንኣሹ ዘይመፁ ንብል ኤቭሪታ ንኣሽቱ ክመፁ ከለዉ ንሪኦ ዘለና ፀገም ድማ እቶም ንኣሽቱ ካብቶም ዓበይቲ ዝሕሹ ይኮኑን ሓደ ካልኣይ ድማ ኢንኮምፔተንት እዮም ብቅዓት እውን የብሎምን ተርዲኹን ብቅዓት እውን የብሎምን መጋበርያ ክኾኑ ዝኽእሉ እምበር ምክንያቱ እዚ መፅዩ ባራክ ኦባማ መፅኡ ነይሩ ቅድሚኡ ማክሮን ኣብ ፈረንሳ መፅዩ ዩ ካን ኔም ኢት ኣብይ ኣሕመድ ኣብ ኢትዮጵያ መፅዩ ኩላቶም ተሪኻዮም ግን እንታይ እዮም መጀመርያ ሃይፕ ይፈጥሩ በቃ ንኣሽቱ መፅኦም ኤነርጂ ኣለዎም ክሬቲቪቲ ከምፅኡ እዮም ገለ መለ ኢልካ ሰብ ብዙሕ ተስፋ ይገብረሎም ኣብ መወዳእታ ንሳቶም ሽማዊ መራሕቲ ዳ እምበር ዓቕሚ ዘለዎም ነገራት ክቕይሩ ዝኽእሉ መራሕቲ ዘይኮኑሲ ተቐላጢፎም መጋበርያ ክኾኑ ዝኽእሉ መጋበርያ እናኾኑ ከማንካ ነቲ ገይም ፅቡቅ ገይሮም ስለ ዘይፈልጥዎ ብቐሊሉ ባስትት ክኾኑ ዝኽእሉን ጉድለት ናቶም ብቐሊሉ ክምዘን ዝኽእልን ነተን ሃገራት ድማ ፅቡቅ ቁጠባ ዝነበረ ናብ ሕማቅ ጥራይ ክወስዱ ዝኽእሉ እምበር ሓድሽ ነገር ክፈጥሩ ዝኽእሉ ይኮነን ፈረንሳ ማክሮን እንታይ እዮም ዝብልዎ ዘሎ ዝነበረና ብኣፍሪካ ክብሪ ኩሉ ብሰንኪ እዚ ዓንዳራ ካይዳናቱ ኩሉ ከሲርናዮ ካብ ኣፍሪካ ቀይሕ ካርድ ንወስድ ኣለና ቁጠባ ናይ ፈረንሳ ድማ ናይ ግዜ ሕቶ እምበር ኣብ ዲቕ ዝበለ ሽግር ክኣቱ ይብሉ ኣለዉ ካናዳ ብዙሕ ፀጋታት ዘለዋ ሃገር ክነሳ ናይ ኤነርጂ ዶ ናይ ካርቦን ዶ ናይ ገሎ ዶ ኢሉ ነቲ ቁጠባ ፓራላይዝ ገይርዎ እዚ ሰብ እዚ ነቲ ኩሉ ኣጀንዳ ኣብ ስዊትዘርላንድ ኣብ ዳቮስ ዝበሃል ኣሎ እቶም ሃብታማት ኣብ ዓመት ኣብ ወርሒ ሓደ ይራኸቡ እዮም ሕጂ ኣብ ዝቐረባ ክግበር እዩ ዳቮስ ኮንፈረንስ ዝበሃል ኣሎ ብምሎም እታ ዓለም ብድሕሪ መጋረጃ ከመሓድርዋ ዝደልዩ ኣብ ስዊስ እዮም ዝጋብኡ ዓመት ናቶም ኣጀንዳ ዘሳልዩ ድማ እዞም መንእሰያት በቃ ንህዝቢ ብትክክል ወከልቲ ናይ ህዝቢ ክመስሉ ዝኽእሉ ሓዳር ዘለዎም ፅቡቅ መንእሰያት ኤነርጂ ዘለዎም ትምህርቲ ዘለዎም ገለ መለ ብዕድመ ንኣሽቱ ገለ የምፅዎም ነቲ ህዝቢ ድማ ናይ ብሓቂ ካብቶም ብዕድመ ዝደፉ ፖለቲከኛታት ከማን ንድሕን ይብልዎም መፅኡ ድማ ደቂ ኣንስትዮን ደቂ ተባዕትዮን ኩሎም ክገብሮም እየ ፆታዊ ፍልሊ ገለ መለ ኩሉ ክዕርየ ኩሉ እቲ ኣጀንዳታት ሰብ ዝደልዮ ነገር ይገብሩ ኣብ መወዳእታ እቲ ፖሊሲ ናቶም ግን ዕንቆት ዘለዎን ውፅኢት ከምፅእ ዝኽእልን ስለ ዘይኮነ እቲ ዝገበርዎ ፖሊስታት ዝኽተልዎ ኩሉ ነተን ሃገራት ንታሕቲ እምበር ንላዕሊ ክገብረና ኣይትርን ኢኻ እዚ ድማ ሓደ ህያው ኣብነት ድማ እዚ ጃስቲን ትሩዶ እዩ ልክዕ ከምቶም ካልኦት ማለት እዩ again ኣብቲ ኩነታት ከምቲ ዝደለይ ተዓወተን ብፍላይ ኣብ ግዜ ኮቪድ ዝኸተሎ ድማ ዝገደ Trudeau and his family vacationed with spiritual leader Aga Khan. At the general election, this third term began to tell blood. They blamed the inflation on Trudeau's so ብሓፈሻ ናይዚ ትሩዶ ኢራ ወዲሎ ንዑ ድማ ብፍላይ በዓልቲ ጆርዳን ፔተርሰን ዝብልዎም ከምኡውን እቲ ፖለቲከኛ በቲ ሓደ ክንፊ ዘሎ እቲ ሓደ ኣንፃሩ ዘሎ ንኣብነት ሓደ ካብቶም completely ኣንፃሩ ተሓሳስባ ዘለዎም እዩ ወላ ኣብ ኢንቨስትመንት ተሪኽም There, this is a shawarma. All right, now if you can hold the mic for me while I make my purchase. So we're going to buy, you can hold the እዚ ትሪእዎ ዘለኹም እዚ ሕጂ ፕራይም ሚኒስተር ክኸውን ዝሓፂዎ ዘሎ ወይ እውን ክኸውን እዩ ዝበሃል ዘሎ ናይቶም ኮንሰርቫቲቭ ሓላፊ እዩ ሳዕ ክንደይ ኣብ ፍሪደምን ኣብ ክፍተትን ከም ዝኣምን ኣብ ቢትኮይን ቅድሚ ክንደይ ዓመታት በቢትኮይን ኣብ ሱፐርማርኬት ከይዱ እናኸፈሎ ከሎ ዘርኢ ኢና ንርኢ ዘለና ስለዚ እንታይ ማለት እዩ ጃስቲን ትሩዶ ጠቕላላ ኣንፃር እዚ ክሪፕቶ ድዩ ኣንፃር እዚ ዲሰንትራላይዝ ሲስተም ከይዱ ከመይ ጌርካ ንሃገራት ጨቢጥካ ትሕዞም ንህዝቢ ድማ ከመይ ጌርካ ብድሕሪ መጋረጃ መንግስቲ ክሰርሕ ይኽእል ንዑ ከሳሊ ከሎ እዚ ድማ በንፃሩ ህዝቢ ናፅነት ክረክብ ኣሎ ፍሪደም ክረክብ ክኽእል ኣሎ ድሌቱ ክገብር ኣሎ ክሪፕቶ ክጥቀም ኣሎ ቢትኮይን ክጥቀም ኣሎ ብምባል ስለዚ ኦልሬዲ ናይ ጃስቲን ትሩዶ ምእላዩ ነቲ ናይ ክሪፕቶ ሴክተር እውን ሓደ ፖዚቲቭ ኣወንታዊ ኩነታት ኮይኑዎ ኣሎ ምክንያቱ ሓደ ካብቲ ዶናልድ ትራምፕ ናይ ብሓቂ ናይ ክሪፕቶ መራሒ ምዃኑ ክንፈልጥ ከለና ሕጂ ድማ ኣብ ካናዳ ንዑ ዝመስል መራሒ ይመፅእ ምህላው ሓደ ኣወንታዊ ምዕባለ ንርኢ ኣለና ስለዚ ኣገይን ካናዳ ናበይ ገፃ ትኸይድ ኣላ ንርኢ ኣለና ንመለስ ኤሮፓ ተመሳሳሊ እንታይ ሽግር ኣጋጢሞም ኣሎ ብፍላይ እዞም ራይት ዊንግ ፖለቲሽያንስ ክሳዕ ክንደይ ፅልዋ ይፈጥሩ ከም ዘለው ምንታን ንኽንርኢ መጀመርያ ግን ኣብዚ ሓለፈ ሓንቲ ሪፖርት ሂበኩም ነይረ በዚያ ክንጅምር ኢና Italy's Meloni, Trump's bridge to conservative Europe. Speaking of my mom, Viva Italia. I mean, I look at this meeting, it didn't get a ton of press, but it was historic. I think Prime Minister Meloni is, to me, as a conservative, almost as important as Da Vinci was to Italy. And this meeting, she took office...
انتايم زبلو زلو جورجيا ميلوني ناب طليان ممصا مس ناب امريكا متيا مس حدش بريزيدنت خوينو تمريت زلو دونالد ترامب مرخابا ناي بحكي صبغ نجر مخانو يوم زنغرو زلو تي يماناي كان في ميديا زبال زلو زي ناي كونسرفاتيف ميديا ويون رايت وينج ميديا زبال وي ريبابليكان ميديا زبال زي فوكس مالتيو كسع كندي جورجيا ميلوني قبل ليا كبرو خمزلون دونالد ترامب لما كاب جورجيا ميلوني كمهارو زخل بزح كم زلو يمزارب زلو and this is very good thing وناتو انتاي لكم انا بكال فيديو ناتي ولي لنيره اليان مس ايرترا تخدو زلا دبلوماسياو منقدي ناب زبلت فرن خبصح تخينو طليانا وين فولتيوم اتي قبل على ايرترا وريد زلو ناي سويفت غداك للو بيزنس كغبر تخينم هوتيلات كغبر تخينم ريزورتس كغبر تخينم ابتي افدغ بحرنا كال عبيت بيزنسات كغبر تخينم نتي قبل على ايرترا وريد زلو ناي فاينانشال امبارغو ويون اغدا نعك علي وكخلو بيفولتيوم زي سوق سراح كبيت كم زغنه ስለዚህ እቲ ሳንክሽን ስከለ ክጽዕርዮም ንጥቕሞም ክብሉን ኤርትራ ብዙሕ ክጠቕሞዮም ስለዚ ጥልያን ማእከላይ ስቴጅ ሕዘሉ ዘላ ኤርትራ ረብሓ ከም ዘለዋ He came in, she was elected in 2022, and Italy's been a mess. The economy's been a mess. The borders have been a mess. She was elected against what everybody thought. She came in and she is instituting Trump-like policies. And for Trump to look at somebody like Prime Minister Meloni, to look at her as being the bridge to a better relationship with the European Union, Stuart, is a $19 trillion has a $19 trillion GDP. The U.S. has a $28 trillion GDP. This is going to bridge the gap, and hopefully other countries Spain, France will come. She is instituting So in times of Luzolo, Meloni, Abelian Mangistinata, Zeikowum Prime Minister Nata, Zeikni, political Natat Natom, Zeikuni, Darga, Cabina Natom, Malta was scandalous. The Mangistisi Darga, Dala Srahsin Nero, Hemfishati Wanero, Georgia Meloni Matia, and Arkulusab Sabea, Zik Zvela Mangisti, Abelian Gabrakila. بنتعرو أكالوت هجت منجسي كلو لاوز أتو زلاب جرمنا فرنسا كلو لاوز نرجعنا نايتريا منجسي ستيبل كوين اللو جورجيا ميلوني بيرفكت منجسي أكتب لا يتخلني خا اللي عنقن رجعت هاجر كوين على لابزوانسي كمو الناس سدتنياتات زنبورون بعينهم كتري خلقها وحزنا سدتنياتات تطوز بلتون مكتز جبرتوا الناس لذي كاباك نمهرون غل أزي بزح نجارات كم زلو يوم زارب زلو جنتاي كنا بلدلي زنقركم زلو أبزي we just need to check up ترى بزعبنا جورجيا ميلوني أبي أزار بارس قوين الله زي اسمه واجي. Have you heard of the White House? Of course you have. It has long been the epicenter of American politics. But of late, a rival hub has emerged, one that trades marble columns for swaying palms. Welcome to Mar-a-Lago, a sprawling luxury resort in sunny Florida. It is owned by Donald Trump. And in his words, it is not just a resort, it is, as he puts it, the center of the universe. World leaders fly in for exclusive dinners. You can spot tech CEOs here. انتاي سكي تبلتني ها من البات سميكما ابزي وانزي حدا نجر فلوي تريو اب عالم مزيلو سدما قدم اب امريكا تزعبي بوليتيكاو سنتر زنبره وايت هاوس يزبሃል حجقد مارا-لاغو يزلو ريزورت ناي دونالد ترامب زي ازي كبر هوتيليو ناي هافتاماتن ناي سبحابتن زخدو بوتايو ناي جولف بلايس يو قال ناي هافتامات كلبي نيرو حجقد دونالد ترامب ولا وايت هاوس مساته وسلطان مس حازه بزح غزي امرلاغو كخيت كم زمرت باي ذا واي سبيتو تا ملانيا ترامب ابزح حجي 4 عامات ناي محضره ناب وايت هاوس كيت كم زي دل حبير الله يلمو سلازي ابت مرلاغو تطو كتبليا مرلاغو مالت دونالد ترامب ترغبت دليخه ابت بوتا تيخا تخي كبر هوتيليو ابون تاعتيخا دونالد ترامب ترغبت دليخه سلازي هيز ا بزنس مان نعك ترغبت انت دليخه كام تو ماي هوميز بلاكا غزو دما كبر هوتيليو سلازي يو تيك هوتيل مس تدرر قال مله and then you meet him سلازي تتكال كم سرح ريو هيز بزنس سبيو بزنس دما بغومي سرح اجدا سب سلزغنا ابت دلي بوتا خيت كخطربو سلازي جورجيا ميلوني لك كم قالوت مرحتي نابو خيدا بزحات مرحتي ابيت سلوتي بليونيرات زو حزولو زلو بوتا نسي. On the agenda was dinner and diplomacy. They discussed a range of issues, including the case of an Italian journalist who's been detained in Iran. Meloni also watched the premiere of a documentary with Trump. The two leaders dined together, and with that, the visit was over. It lasted for only about 5 hours. But Trump could not hide his admiration. Listen to what he said. This is very exciting. I'm here with a fantastic woman, the Prime Minister of Italy. She's really taken Europe by storm. So Donald Trump already comes فتوى عبي زينا خوين اللوني جورجيا ميلوني تفتو سبيا personality ناتا تفتو مخانا يزنقر سلاز دونالد ترامب ناي بحكي فليتي سب نيروبا ملو ملي خازلا سبيا رقيبة يبلالو سلازي إيروبا كل زقبرو مس دونالد ترامب بمنقد جورجيا ميلوني غيرهم كل منهم خانم جورجيا ميلوني ناتهم بين تاخد كون مخانا
ንጹር ኮይኑ ኣሎ እዚ ከዓ ነዊሕ እዋን ዝተዘርበሉ ዘረባይ ነይሩ ምክንያቱ ጆርጅ ሜሎኒ ምስቲ ራይት የማናይ ክንፊ ዝኾነ ፖለቲካ ጥቡቅ ዝኾነ ዝምድና ኣለዎ ምክንያቱ ንባዕላሳና የማናይ ክንፊ እያ ግን ጆርጅ ሜሎኒ ካልእ ገጽ ኣለዋ ኣብቲ ናይ ኤውሮጳ ክኾን ከሎ ድማ ኣብቲ ፖለቲካ ናይ ኤውሮጳ እያ ትፃወት እዚኣ ዘረባ እዚኣ ስምዕዋ ዳትስ ዋይ ድማ እዚኣ ክነግረኩም እየ ፅቡቅ ጌራ ክትርዳእና ኣለዋ ናይ ኤርትራ ፕሬዚደንት ምጥልያ ምስ ከደ እንታይ ገይሩ ክልተ ሰሙን ኮፍ ኢሉ ኣቡ ኣሚን ኣነ ሻዕብያ ክብል ከለኹ ነቲ ጂኒየስ ወይ ከዓ ተሓሳስባ ናቶም ንክፈልጥ ኢለ ንክገልፅ ኢለ መንግስቲ ኤርትራ ምባል ጠፊኒ ይኮነ ግን ኣካይዳ ናቶም ክትሪኦም ከለካ ቨሪ ቨሪ ካልኩሌትድ ሙቭ እዮም ዝገብሩ ናይ ኤርትራ ፕሬዚደንት ከይዱ ቀልጢፍ እዩ ዝኸይድ ካብ ካልእ ቦታ ኣብ ጥልያን ግን ኤክሰሲቭሊ ኮፍ ኢሉ ኣቡ ብዙሕ ዲፕሎማሲ ከም ዝሰርሐ እዩ ዝንገር ዲዩ ኖ ዋይ ጥልያን ፍልይቲ ሃገር ኣይኮነ ኣነ ጅሽዑ ክገልፆ ከለኹ ጥልያን ኣብ ኤውሮጳ ንባዕላ ቁጠባናታ ኣብ ቅልውላው ዘሎ እዩ ፍሉይ ነገር ክትገብሮ ትኽእል ነገር ዘለዎ ሃገር ኣይኮነት ኤውሮጳ ጥልያንስ ኦልሬዲ እቲ ኢኮኖሚናታ ሽሪንክ እናገበረ እዩ ዝኸይድ ዘሎ ጋይ ፕሬዚደንት ናይ ኤርትራ ማለት እዩ ሂ ኒው ኤግዛክትሊ ስለምንታይ ኣብቲ ቦታ ትኮፍ ኢሉ ነይሩ ሓደ ጥልያን ብቢዝነስ ይኹን ብፖለቲካ ትኸስር ዘላ ሃገር ስለ ዝኾነት ከመይ ጌርካ ንጥልያን ተምፅኣ ንቅድሚት ኢንፍሉወንስ ስፌር ኦፍ ኢንፍሉወንስ ናታ ብዓለም ደረጃ ንክመፅእ ፅልዋ ክትደልያ ነዚ ፅልዋ እዚ ብከመይ ትረኽቦ ትካላት ናይ ጥልያን እና ሞታ ይኸዳ ኣለዋ ብፍላይ እተን ናይ ኢንዱስትሪ ትካላት ናታ ናይ ዕደና ትካላት ናታ ፖለቲካ ናትካ ብፖለቲካ ሓያል ተዘይኮንካ ከይትካብ ካልኦት ሃገራት ዓበይቲ ፕሮጀክትስ ክትረክብ ኣይትኽእልኒ ኢኻ ስለዚ ዕደና ናይ ነዳዲ ድዩ ናይ ካልእ ፀጋታት ድዩ ኩሉ ግዜ ምስ ፖለቲካ ዝተሓሓዝ እዩ እተን ካምፓኒታት ፖለቲካ ናይቲ ሃገር ናይ ክልተ ሃገራት ፅቡቅቲ ዘይኮይኑ ቦታ ክረኽባ ኣይክእላን እየን ስለዚ ፕሬዚደንት ናይ ኤርትራ ኣብ ጥልያን ኮፍ ኢሉ ንዓታቶም ንዑ ተመለሱ ኢልዎ ታሪክ ኣለኩም ምዚ ሃገር እዚኣ ክሰርሑ ትኽእሉ ኢኹም ነዊሕ ታሪክ ኣለና ብዙሕ ዝፈፀምኩም ጌጋ ኣሎ ግን ኣብቲ ጌጋ ንነብር ሰባት ኣይኮናን ምሳና ክሰርሑ ትኽእሉ ኢኹም ክብሎም ከሎ እቶም ኢንቨስተር ክለብ ኣብቲ ሃገር ዘሎ ዋው ንሕና ኣብ ኣፍሪቃ ኣብ ኩሉ ዝኾነ ቦታ የብልናን ሕጂ ንዕደም ኣለና እሞ ከዓ ታሪካዊ ምትእስሳር ዘለዎ ሃገር እያ እዚኣ ምሳና እዚኣቶም ሎቢ ስለ ዘለዎም ብሙሎም እቶም ቢዝነስስ ነታ መራሒት ወላ እውን ምስ ኤርትራ ፅቡቅ ዝምድና ክትገብር ተዘይደልያ ክፀቕጥዋ እዮም ንሳ ድማ ኮለ ግን ኣብ ኣፍሪካ ፅልዋ ንክትገብር ትደሊ ዝነበረት ኣምቢሽስ ፖለቲከኛ እያ ስለዚ ናይ ኤርትራ ፕሬዚደንት ቨሪ ካልኩሌትድ ሙቭ ገይሩ ሽዑ ኣብ ጥልያን ከይዱ ነዊሕ ኮፍ ኢሉ ምስም ሃገራት ፅቡቅ ስራሕ ክሰርሕ ከም ዝደልን ዴሌጌሽን ናቶም ዲፕሎማት ናቶም ንኤርትራ ከምፁ ከም ዘለዎም ስለዚ ብድሕሪ መጋረጃ ነዚ ሙቭ እዚ ናብ ዶናልድ ትራምፕ ተመፅኡ እንታይ ዓይነት ፅልዋ ክህልዋ ከም ዝኽእል ጆርጅ ሜሎኒ ፅቡቅ ገይሮም ካልኩሌት ገይሮም ነይሮም ሻዕብያ ክብል ከለካ ናብ ከምዚ ዝጥቀመሉ ቨሪ ስማርት ዝኾነ ኣካይዳ እዩ ዘለዎ ወዮ ደኣ እቶም ናቶም ፀላቲ ብዙሕ ኣፅዋርን ብዙሕ ዲፕሎማስን ስለ ዘለዎም ይፀቕጥዎም ዳ እምበር ናይ ብሓቂ ይፈልጡ እዮም ኣካይዳ ይፈልጡ እዮም እንታይ ግን ትፀገም ወላ ኩሉ ስማርት እናኾንካ ከለካ ኣሜሪካ ትፅላካ ተኮይና ሽግር እዩ ኩሉ ግዜ ስለዚ ናይ ኣሜሪካ ፅልዋ ንነዊሕ እዋን መጋበርያታት ኣብ ዙርያ ስለ ዘለው ንዓታቶም ኣቐዲማ ንኤርትራ ድማ ሽግር ትፈጥረላ ነይራ እምበር ኣካይዳ ናቶም ናይ ብሓቂ በልሕ ምዃኑ በዚኻ ትፈልጥ ንኣሜሪካ ከይድካ ይቕረበሉልና ኢልካ ይሰርሕን እዩ እንታይ ዳ ኣሜሪካ ካልእ ሃገር ንነብሳ ክትረብሕ ትደሊ ንኣሜሪካ ድማ ኣገዳሲት ሃገር ሒዝካ በቲ ሓደ ኣብ ኣፍሪቃ ክኸውን ከሎ ግብፂ ፅንሕ ኢላ ከስማዕኩም እየ በቲ ካልእ ድማ ጥልያንን ክልቲአን እዚአን ሃገራት ንኣሜሪካ ስለ ዘገድሳ ምስ ኣሜሪካ ድማ ጥቡቅ ዝምድና ዘለወን ቡ ጌርካ ረብሓናትካ ከተሳልጥ ትኽእል and this is very important. Donald Trump won the US election in November, and since then, this is his second meeting with Giorgia Meloni. The first meeting was in Paris when they attended the reopening of the Notre Dame Cathedral. Trump was seen laughing with Meloni. He even called her a real live wire. The two share quite a friendly relationship, evidently, and it's easy to see why. Giorgia Meloni is a natural ally for Donald Trump. Her political rise mirrors his in ትሪእዎ ኣለኹም ኣብ ውሽጢ ክልተ ሰሙን ሰለስተ ሰሙን ካብ ምርጭኡ ጥራይ ክልተ ግዜ ይራኸቡ ኣለዉ ስለዚ እቲ ቅርበት ኣብ መንጎኦም ዘሎ ዶናልድ ትራምፕ ጆርጅ ሜሎኒ ድማ ስትራቴጂ ኣለዋ ንዶናልድ ትራምፕ ከምዚ ሕግብግብ ትብሎ ዘላ ኣሜሪካ ንጥልያን ኢግኖር ጌራታ ምስ ካልኦት ሃገራት ምስ በዓል ጀርመን ምስ በዓል ፈረንሳ ጥራይ ክትገብር ካላ ጥልያን ተሰማዕነት ናታ ብኤውሮጳ ደረጃ ወዲሉ እዩ ነይሩ ተረዲኹም ኣለኹም ሕጂ ግን እንታይ ብፍላይ እቶም ቅድሚያ ዝነበሩ መራሕቲ ኤግዛክትሊ ኣብቲ ኤውሮጳ ሕብረት ቦታ ክረኽቡ ይከኣሉን ኣብቲ ኤውሮጳ ሕብረት ቦታ ተረኺቦም ድማ ብህዝቢ ጥልያን ተፈታውነት ኣይነበሮምን እዚኣ ሰብ እዚኣ ኣብ ጥልያን ተፈታውነት ኣለዋ ኣብ ኤውሮጳ ከምቲ ዝድለያ ቦታ ይረኸበት ነይራ እታ ኡርሱላ ቫንደርላይን ምሳ ኣብ መንጎን ክልቲአን ፅቡቅ ዝምድና ከምዘየለ ዝንገር ምክንያቱ ነቶም የማናይ ክንፊ ቦታ ክትቦም ስለዘየላ እታ ኡርሱላ ቫንደርላይን ናይቲ ኮሚሽን ሓላፊት ሕጂ ግን ብላዕሊ እያ ክትመፃ ዶናልድ ትራምፕ ኢዝ ማች ፓወርፉል ስለዚ ዶናልድ ትራምፕ ድማ ንኤውሮጳ ኣዝዩ ኣገዳሲ መራሒ ስለ ዝኾነ ጆርጅ ሜሎኒ ኣገዳሲ ቦታ ክህልዋ ኣብ ኤውሮጳ and this is everybody's banking on her ይብሉ ኣለዉ ኩላቶም እቶም ኤውሮጳ ሕብረት እውን እንትኾነ ኣብ ናታ ዝምድና ምስ ዶናልድ ትራምፕ እዮም ፀሎት ዝገብሩ ዘለዉ ንሳ ንዶናልድ ትራምፕ ክትእምነሎም ኣብ ዘየድሊ መቕፃዕቲ ኣብ ልዕሊ ኤውሮጳ ብታሪፍ ድዩ ብካልእ ከይገብር ናብኣ እዮም ክምሕፀኑ ስለዚ the game is changing pretty fast in ኤውሮጳ ጆርጅ ሜሎኒ ድማ ፅቡቅ ጌራ ኣንቢባቶላ and she's probably ካብ ናይ ጥልያን ፕራይም ሚኒስተር ምስ ወረደት
ናይ ኤሮፓ ሕብረት ኮሚሽን ፕሬዚደንት ክትከውን ትኽእል ሰብ ምዃና እውን ዝዛረቡ ሰባት many ways. They both rely on nationalism. They both support conservative values. And they use it to mobilize their bases. Maloney's government has passed some controversial laws, like cracking down on immigration and punishing those who are seeking surrogacy abroad. Yet she has faced very little resistance. The key to that is avoiding issues that could bring her government down, issues like abortion. 80% of Italians support abortion rights, so Giorgia Meloni steers clear of it. She knows which battles to pick. And her approval ratings are quite strong, which is an impressive feat in Italy's politically volatile climate. Her cabinet is among the longest lasting in the country's history. So how does Giorgia Meloni do it? The answer lies in her political balance. The Italian Prime Minister is tough enough to please her conservative base, but cautious enough to avoid alienating the center. She is a conservative. So Giorgia Meloni ናይ ብሓቂ political genius ምዃና እዩ ዝንገር ዘሎ እንታይ ትገብር ኣብ ሃገራ ብዙሕ ነገራት ኮንሰርቫቲቭ ቶም ናታ ቤዝ ክርስቲያናዊ ሃይማኖት ዘለዎም ስድራ ቤታት ክዕብዩ ዝኽእሉ ከምኡውን እዚ ምንፃል ጥንሲ ክዓልይዎ እዮም ዝደልይዋ ንዑ እንተጌራ ግን ኣብ ጥልያን ብዙሕ ደገፍ ዘለዎ ስለ ዝኾነ በይና ኮርነር ክትርፍ እያ ካብ ስልጣን ድማ ክትጉለፍ እያ ስለዚ ወላ እኳ የማናይ ክንፍ እንትኾነት ኣበናይ ኣርእስትያ ተተኩር ትፈልጥ እያ ጠቕላላ ሓገዝ ናታ ዘልምሳ ዘይኮነ ብዙሕ ህዝቢ ክድግፎ ዝኽእል ንኣብነት ኢሚግሬሽን ብሙሉእ ህዝቢ ዝረዳድኣቡ ኢሚግሬሽን ጠጠው ከብልወሎ ምክንያቱ ንቁጠባና ንፀጥታና ይፀልዎ ኣሎ ክትብል ከላ በንጫሩ ኣብቲ ሴንሲቲቭ ዝኾነ ኣርሳት ጥንቅቕ እናበለ ስለ ትኸይድ እያ ክሳብ ሕጂ ፅቡቕ ዝኾነ መንግስትን ፅቡቕ ዝኾነ ተቐባልነትን ኣብ ኤሮፓ ዘለዋ ስለዚ ኤርትራ ነዚያ ሒዞም ምዚኣ ምስ ጥልያን ዝገብርዎ ዘለዎ ፃዕሪ ናይ ብሓቂ ፍረ ከምፅእ ዝኽእል ኮይኑ ይስምዓኒ እቲ ግዜ ድማ ንሪኦ ኣለና ነቲ ኤርትራ ትደልዮ ድሮ ጥልያን እውን ትደልዮ ካባና ንላዕሊ ስለ ትደልዮ ፀጋታት ኣብ ኤርትራ ዘሎ ስትራቴጂካዊ ኣቀማምጣ ናይ ኤርትራ ኣሜሪካዊ መንገዲ ጥልያን ጌራ ትድልየታ ክተሳልጥ ትኽእል እያ ስለዚ this is going to be very important ስለዚ እቲ ኮንሰርቫቲቭ ዝበሃል እናዓተዓወተ ዝኸደሉ ዘሎ መርኣያ ናቱ ኣብዚ እውን ክንርኢ ንኽእል ኢና ቭላድሚር ፑቲን ኣብ ቤተ ክርስቲያን ከይዱ ምስ ህዝቡ ከምዚ ሕጂ ናይ ብሓቂ እቲ ልደት እዚ ልደት ኮይኑ ዝስምዓካ ምክንያቱ መራሕቲ ሃይማኖታትን መራሕቲ ሃገራትን ብሓደ ኮይኖም ዘብዕልዎ ሃይማኖትን ስለ ዝኾነ መብዛሕትኡ ሕብረተሰብ ድማ ኣብዚ እዋን እዚ ኣብቲ ኮንሰርቫቲቭ ቫልዩስ እናኣመነ ይመፅእ ኣሎ መራሕቲ ሃይማኖት እዞም ኩሎም ዝፅንፀሉ ንሪኦም ፀናሕና ኣብ ቤተ ክርስቲያን ዘይረኣዩ ሰባት እዮም በንፃሩ ፀረ ቤተ ክርስቲያን ዝኾነ ኣካይዳ ዘለዎም ሰባት ብምልኣቶም በብሓደ ይግለፉ ከም ዘለዉ ኢና ንርኢ ዘለና ቭላድሚር ፑቲን ድማ ነዚ በዓል እዚ ከም ኣገዳሲ ክብሪ ናይቲ ሃገር ስለ ዝኾነ ልደት ፋሲካ ይኹን ኣብ ከምኡ ኣብቲ ምስ ህዝቢ ይርከብ ቭላድሚር ፑቲን ፃድቕ ስለ ዝኾነ ወይ እውን ፈታዊ ኣምላኽ ስለ ዝኾነ ብለኩም ኣለኹን መራሒ ናይ ሃገር እዩ መራሒ ናይ ሃገር ድማ ምስቲ ሃገሩ ኣብቲ በዓላት ክሳተፍ ይግብኦ እዩ ከምዚ ንሪኦ ዘለና ኣብነት ክኸውን ይግብኦ እዩ ስለዚ ናይ ብሓቂ ሓደ ፍሉይ ነገር ንርኢ ኣለና ብምቕፃል ሕጂ ናብ ኤሮፓ ክንመለስ ኢና ኢሎን ማስክ ዝገብሮ ዘሎ ካረዩ ብዚ Our next story is about Elon Musk, the world's richest man, advisor to incoming US President Donald Trump and the owner of the social media. Elon Musk ብየማንን ፀጋምን እዩ ዘሎ We begin with the tech billionaire who's fast becoming a political force. Since taking charge of X, formerly known as Twitter, Elon Musk has used the social media platform as a platform for his own political views. And after spending millions of dollars helping to secure Donald Trump's return to the White House, he's now wading into European. So ኢሎን ማስክ ናይ ብሓቂ ፍሉይ ነገር እዩ ዝረአ ዘሎ ኣብ ኤሮፓ ደረጃ መራሕቲ ናይ ሃገራት ብኢሎን ማስክ ድቃስ ለይትስኢኖም ኣለዉ ብኩሉ መንገዲ ኢና ንርኢ ዘለና ምክንያቱ እቲ ሃብቲ ናቱ እቲ ፅልዋ ናቱ እቲ ሚድያ ናቱ ተጠቂሙ ንሃገራት ነውፅ ፈጢሩለን ኣሎ ሃገራት መራሕቲ ናይ ኤሮፓ ድማ ልቦም ጠፊዎም ኣሎ ንመለስ ኣብዚ ክልቲኡ ክንርኢ ክንፍትን ኢና ናይ ጀርመን ናይ እንግሊዝን ሕፅር ኣቢልና ርኢና ናብ ናይ ኤርትራ ክንሰግር ኢና ሽዑ ንቐፅል politics, expressing support for far-right and anti-establishment parties across Europe, including here in Germany. In December, he tweeted his support for the far-right Alternative for Germany party, or AfD. With the general election in February, the AfD is polling second, and parts of the party are being monitored by German domestic security services as possible threats to democracy. On December the 20th, he posted, "Only the AfD can save Germany." And then on New Year's Eve, and referring to next... So, ከምዚ ንሪኦ ዘለና ኢሎን ማስክ ናይ ብሓቂ ኣንጻር ጀርመን ብፍላይ ነቲ AFD ዝበሃል ልክዕ ከምዚ ናይ ጆርጅያ ሜሎኒ ፓርቲ ማለት እያ እኒአው ኣብ ጀርመን ድማ AFD ዝበሃል ፓርቲ ንሳቶም ንክዕወቱ ኩሉ ዓይነት ካምፔን ይገብር ከም ዘለዎን ንኣብነት AFD ጥራይ ንጀርመን ከጥሕና ዝኽእል ክብል ከሎ ፀኒሑ ድማ AFD is going to win an epic victory ብናይ ዶናልድ ትራምፕ ዓወት ስለ ዘስተማቐሮት ዓወት ናይ ብሓቂ ሕጂ ኣብቲ ኣብ ጀርመን ድማ እዞም AFD ዝበሃሉ ኣኽረርቲ የማን ዝበሃሉ ዘለዉ ንሳቶም ድማ
ኤፒክ ዓወት ወይ ዓብይ ዓወት ክጓናፀፉ ምዃኖም ይረኣየኒ ኣሎ ይብሎ ግምት ናቱ ድማ ውፅኢት ከም ዝኽእል ስለ ዝረአ ዘሎ ናይ ብሓቂ ኣብ ጀርመን ራዕዲ ፈጢሩ ኣሎ እቲ ፖለቲካል ኤስታብሊሽመንት ዝበሃል ድማ እንታይ ከም ዝገብርዎ ንኢሎን ማስክ ኣፍይዎም ኣሎ ወላ ሓንቲ ክገብርዎ ይክእሉን እዮም ሕሉፍ ሓሊፉ ነቲ ቻንስለር ዘሎሲ ኢሚድየትሊ ካብ ስልጣኑ ክወርድ ኣለዎ ኢልዎ ነይሩ ከምኡ ድማ ነቲ ፕሬዚደንት ናይቲ ሃገር ሽታይንማየር ድማ ኣንቲ ዲሞክራሲ ትሬንት ፀረ ዲሞክራሲ ዝኾነ ሰብ ሼም ኦን ዩ ብምባል ይዛረብ ኣሎ ስለዚ ነቶም ዓበይቲ ቻንስለር ናይቲ ሃገርን ፕሬዚደንት ናይቲ ሃገርን እዩ ኣታክ ዝገብር ዘሎ ኣብ ሚድያ ስለዚ ኢሎን ማስክ ዳርጋ መብዛሕትኦም ሃገራት ኤውሮጳ ብጣዕሚ ፈሪሆም ኣለዉ ካብኡ እቶም መንግስታት እንታይ ክገብርዎ ከም ዝኽእሉ ይፈልጡን እዮም ንዶናልድ ትራምፕ እንታይ ግበሮ ክብልዎ ይኽእሉ ኣይደኖ ንኢሎን ማስክ ግን እዚ ዝኸዶ ዘሎ ኣሚን ሃብታም እዩ ፅልዋ ኣለዎ ግን ብዙሕ ጌጋ እውን የብሉን ዝገብሮ ዘሎ ትኽክል እዩ ግን ኣይ ቲንክ ገለ ዓይነት ፀገም ክመፅኦ ከም ዝኽእል ግን ይርዳእኒ ኣሎ ኣነ ምክንያቱ ብየማንን ፀጋምን ንኩሎም መንግስታት እዩ ዝሃርብ ዘሎ ኣብ ከምዚ እናገበርካ ክቅፅል ይኽእል ዶ ናይ ብሓቂ እንድሕር ከምኡ ኮይኑ ኸ ንምዕቡላት ሃገራት ከምዚ ገይሩ ዘጥቅዕ እንተሎ ነተን ድኻታት ሃገራት እንታይ ክገብረን ይኽእል ከዓ ዝብል ግምት ከዓ ናይ ብሓቂ ኣዛረባ ርእሲ እናኾነ ይመፅእ ኣሎ ሕጂ በዚ ጉዳይ እዚ ዝሻዶ ንኣብነት ናይ ዓዲ እንግሊዝ መራይዎ እንታይ ፈጢሩ ኣሎ ክትግረሙ ኢኹም ነዚ ራይዎ About Elon Musk, the world's richest man, advisor to incoming US President Donald Trump and the owner of the social media platform X, formerly known as Twitter. It's quite the combination, really. Untold wealth, one of the biggest microphones in the world, and the backing of the soon-to-be most powerful person on the planet. Elon Musk has it all. And what has he chosen to do with all of these resources? Combination, really. So, እንታይ እዮም ዝብሉ ዘለዉ እዚ ሰብ እዚ ልዕሊ ማንም ሰብ ገንዘብ ኣለዎ ዝዓበየ ሚድያ ኣለዎ ሳልሳይ ድማ ኣብ ጎኒ ድማ እቲ ዝዓበየ ፕሬዚደንት ናይ ዝሓየለ ፕሬዚደንት ናይ ዓለምና ድማ ኣለዎ ሰለስተ ኣዝዮም ኣገደስቲ ገለገለ ሃብታማት ንኣብነት ቀረብ ሃብታማት ክኾኑ ከለዉ ስልጣን ግን የብሎም ፖለቲካዊ ስልጣን ኣብ ኢዶም ኣይከውን እዩ ብድሕሪ መጋረጃ ስልጣን ኣለዎም ግን ኤግዛክትሊ ስልጣን ከይህልዎም ይኽእል እዩ ፖለቲካዊ ስልጣን ገለ እንተለዎም ድማ ሚድያ ኣብ ኢዶም ከይከውን ይኽእል እዩ እዚ ግን ሰለስተ ነጥብታት ሒዝዎን ኣሎ ገንዘብ ልዕሊ ማንም ሃብታም እዩ ፅልዋ ብሚድያ ጥራይ ዘይኮነ ብኩሉ ካምፓኒታት ናቱ ዓብ ፅልዋ እዩ ዘለወን ሳልሳይ ድማ እቲ ዝሓየለ ፕሬዚደንት ድማ ኣብ ጎኑ ኣሎ ስለዚ ዶናልድ ትራምፕ ኢሎን ማስክ ክገብሮ ንዝደለየ ክኽልክሎ ዝኽእል ሓይሊ የለን ኣይ ቲንክ እቲ ዝገብሮ ዘሎ ድማ እቶም ኩሎም ዘውድቖም ዘሎ መራሕቲ ዶናልድ ትራምፕ እውን ኣይፈትዎም ነይሩ ክገርመኩም እቲ ፅቡቕ ናቱ ሕጂ እዚ ኩነታት እዚ ናበይ ክኸይድ ይኽእል እንታይ እዩ ክግበረሉ What has he chosen to do with all of these resources? Apparently, he's trying to shape the world in his image by picking fights with politicians. The latest target of Elon's ire is Nigel Farage, the leader of the Reform UK party. His one-time ስለዚ እዚ እቲ ናይ ኣካይዳ ናይ ኢሎን ማስክ ከምዚ እናኾነ ከሎ ካልኦት ሰብ ዘይሓስቦም ድማ ናብ ፖለቲካዊ ፀወታ ኢሎም ክእትው ንርኢ ኣለና ውፅኢት ናቱ ድማ እዩ ንኣብነት ገሌኹም ከስቃኩም ይኽእል ኸውን ግን እዚ ስምዕዎ to become political figures inside of the United Kingdom, and I will be aiming to be prime minister to fix the mess. And I want to make something clear to everybody who is watching this, especially the political establishment, which I know is watching this show right now. I am being absolutely serious. You are corrupt and you have failed people generationally. So ኣብዚ ሓለፈ ዓመታት ኣንድሩ ቴይት ብዝተፈላለየ ምክንያት ይመፅኡ ብዝተፈላለየ ምክንያት ኣብ ሚድያ ይመፅእ ነይሩ ገበን ገይሩ ተባሂሉ ኣብ መን ኢኻ ትብሎ ኣብ ሩሜንያ ብዙሕ ኬዝስ ገይሮምና ኣብ መወዳእታ ዝኾነ ገበን ስለ ዘይተረኽቦ እቲ ቤት ፍርዲ ዝነበረ ኬዝ ናቱ ዲስሚስ ገይሮሞ ብቢዝነስ ዶ ብገለዶ ብኩሉ እዩ ዝመፅእ ሕጂ ከም እንታይ መፅኡ ለስከ ፕራይም ሚኒስተር ናይ ዓዲ እንግሊዝ ክኸውን ደልዩ ኣሎ ኣሚን ደስሕቅ እዩ ግን ደስሕቅ ኣይኮነን መዓት መንእሰይ እዩ ዝድግፎ ሚልዮናት መንእሰያት እዮም ዝድግፎ like very very popular icon you abzu one is in before in the tawati no manisa wala abda kunsiyo na conservative values degaf allo you and misi Elon Musk the mark ballo misi Elon Musk ab apex ab space ብዙ ጊዜም ኣብ ሓደ ቻታት እዮም ዝዘራረቡ ስለዚ እዚ ሰብ እዚ ነቲ ብኮ ተጠቂሙ ድዩ ከም ዝገብር ዘሎ ደይ መደይ ልድዩ ናይ ብሓቂ ናይ ፖለቲካ ስልጣን ድሌት ኣለዎ ኮይኑ ድዩ ግን ኮንሰርቫቲቭ ሰብ እዩ እቲ ኮንሰርቫቲቭ values ድማ ዝድግፍ እዩ ዝብል ስለዚ ሓደ ፓርቲ ኣቂምና ኣለና ዝብልካ ካምፔን መፅኡ ኣሎ እንታይ ክንርኢ ፀኒሕና ኣብዚ ነቲ ኮንሰርቫቲቭ ዝበሃል ዝነበረ እዚ ፈራጅ ዝበሃል ማለት እዩ ንዕዑ ኢሎን ማስክ ክድግፎ ሓሲቡ ነይሩ እንተኾነ ኣብዚ ሕጂ ዘሎ ኩነታት ተባዕ ኣይኮነን ስለዚ ፈራጅ ዓዲ እንግሊዝ ሪፎርም ክገብራ ይክእልኒ እዩ ካልእ ጥዑይ መራሒ ክድለ ኣለዎ ስለዝበለ ድዩ ካብኣ ተበጊሱ ድዩ ኣንድሩ ቴት ዝመፅእ ዘሎ በዓል ኣንድሩ ቴት ናብ ፖለቲካ እንተመፅኦም እንታይ ክኸውን ትፍልልይ ናይቲ ሕብረተሰብ ካላርስ እዩ ናይ ኣንድሩ ቴት ኣነ ነዊሕ እዋን ተኸታተልኮ እየ ብጀካ እቲ ቆቆሪፆም ኣብ ቲክቶክ ዝብኹም ብዙሕ ፅቡቕ ነገር ኣለዎ ንደቂ ተባዕትዮ ብፍላይ
ብርቱዕ ቋንቋ ዝጥቀም ግን ሓያላት ክኾኑ ስፖርት ክገብርሎም ቁጠባኹም ክትሃንፁ ክትክእሉ ኣለኩም ክብሪ ናይ ነፍስኹም ክህልወኩም ኣሎ ዲስፕሊን ክህልወኩም ኣሎ እዩ ዝብል ኦፍኮርስ ኣለዎ እቲ ሕልፍ ዝበለ ቋንቋታት ኣለዎ ንሱ ሸለል ክትብሎ ክትክእል ኣለካ ግን ብዙሕ ንደቂ ተባዕትዮ መንገዲ ከትሕዝ ዝኽእል ዘረባታት ግን ይዛረብ እዩ ብፍላይ ደቂ ተባዕትዮ ኣብ ነፍሶም ፎከስ ክገብሩ ከም ዘለዎም ህኩያት ክኾኑ ከም ዘይብሎም ኣብ ፕሮኖ ኣብዚ ናይ ግስርጥና ናይ ሴክስ ናይ ከምታት ክርእዩ ከም ዘይብሎምን ሳክት ኣብ ጌይማት ግዜኦም ከጥፉ ከም ዘይብሎምን ኣትሪሩ ይዛረብ ናፅረፈ ማለት ስለዚ ናወዳት ኣሰጉት ንክኾኑ ሓያላት ኣወዳት ንክኾኑ ይምዕድ እዩ ኣብ ፅቡቅ ነገር ኣለዎ እዩ ነቶም ብድሕሪ መጋረጃ ነዚ ሃይማኖታትን ካልእ ዘጥቅዑ እውን ከም ሕሱም ይዋግኦም እዩ ኣብ እውን ፅቡቅ ኣለዎ የግዳስ very controversial figure ስለ ዝኾነ ከም በዓል ንሱ እውን እንተኾነ ነቲ ብኮ ተጠቂሞም ናብቲ ፖለቲካ ይመፁ ኣለዉ London should be the greatest city in the world. Great Britain was once the greatest place anyone could possibly live. We had a strong and proud people, and the generational failure that the constituents of the UK have been forced to endure is legendarily terrible. It's absolutely disgusting what has happened to that country. So በዓል ኣንድሩ ቴት ናብ ቅድሚት ደምፅኦም ዘሎ ከምኡ ድማ በዓል ኢለን ማስክ ፖለቲካ ናይ ኤሮፓ ሼፕ ዝገብርሉ ዘለዉ ግዜ ሰብ ገንዘብ ክሳዕ ክንደይ ፅልዋ ከም ዘለዎም ኣሚን ኣንድሩ ቴት ኣብ ክሪፕቶ ኣብ ገለ ላዕሊ መፅዩ ሕጂ ኣብ መን ሃብቲ ይምሎ this is clear ምክንያቱ ቢትኮይን ከባቢ ኣነንም maybe 5,000 ከሎ ድዩ ዋላ 6,000 ከሎ እዮም ጀሚሮም ኢንቨስት ክገብሩ ተመሊሶም ድማ ኣብ ካሊእ ኢንቨስት ብምግባር ሕጂ ኦልሬዲ ኣብ ካዳም ኣለዎ ገለመለ ፅቡቅ ከይዲ እዩ ፅቡቅ ምኻድ ድማ ፅልዋ ኣለዎም ዓብ ፅልዋ ስለ ዘለዎም ቀደም ኣብ ኣሜሪካ ክንደይ ፖለቲከኛታት ናይ ኣሜሪካ ንኣብነት ሆሊውድ ሴሌብሪቲስ ኣክተራት ዝነበሩ ፖለቲከኛታት ተቀየሩ ኣለዉ ኣይ ቲንክ ሮናልድ ሬገን ሓደ ካብቶም ሆሊውድ ኣክተርስ ዝነበረ ፕሬዚደንት ዝኾነ እዩ ኣርኖልድ ሽቫርዚንገር ዝበሃል ዝነበረ እዚ ናይ ተርሚኔተር ፊልም ዝሰርሕ ዝነበረ ድማ ኣብ ካሊፎርኒያ ጋቨርነር ኮይኑ ናይ ኤልኤ ጋቨርነር ድዩ ዋላ ናይ ስቴት ጋቨርነር ኮይኑ ንክንደይ ኣገልጊሉ ስለዚ ፈይም ውሩይ ምዃን ተፈላጥነት ምላው ናይ ዘረባ ክእለት ኣብ ፖለቲካ ተራ ስለ ዘለዎ እዞም ሰባት እዚኣቶም መፂኦም ኣብ ፖለቲካ ድማ ዓብ ተራ ክፃወቱ ይፍትኑ ኣለዉ ናበይ ገፁ ክኸይድ እዩ እንታይ ክኸውን እዩ ንሱ ነቶም ካልኦት ንገትፈሉ ግን ኢለን ማስክ ዝፃወቶ ዘሎ ተራ ኣብዚ እዋን እዚ ናይ ብሓቂ ዘገርም እዩ ኣብ ኤሮፓ ነቲ ፖለቲካ ናይ ኤሮፓ ናይ ጀርመን ይኹን ናይ ጀርመን ዓዲ እንግሊዝን ክልተ ዓበይቲ ሃገራት ኤሮፓያን ንክልትየን ኢንዳይሬክትሊ ዓብ ፅልዋ ይገብረሎም ስለ ዘሎ እዚ ጉዳይ እዚ ናበይ ገፁ ክኸይድ ክእል ክኸውን እንታይ ክኸውን እዩ ዝብል ዓብዪ ኣዛረባ ርእሲ ኣሎ ነፍሲ ወከፍ ሰብ ድማ ብዕምቆት ብኣንክሮ ክከታተሎ ይግባእ ዝብል እምነት ኣለኒ ምክንያቱ at the end of the day እዚ ኩነታት እዚ ንኩልና ፅልዋ ክህልዎ ዝኽእል ምዃኑ ምግንዛብ የድሊ so much about እዚ ኩነታት እዚ ሪና ኣለና ኣገይን ኣነ ድማ ከም ወትሩ ነቲ ዘሎ ኩነታት ተጠቐምሉ ብቁጠባ ንቅድሚት ምምፃእ ማለት ኣብ ካልእ ነገራት እውን ፅልዋ ንክትገብር ኣሚን እዚ ሰብ እዚ ተራ ሰብ እዩ ገለ ሰብ እውን ብጣዕሚ ይፀልዎ but if you have money ገንዘብ ተለካ ኣብ ፖለቲካ ዓብ ተራ ክፃወት ትኽእል ኢኻ እስራኤላውያን መብዛሕትና ንፀልኦም ተረዲኦም ኣለኹም ኣይሁዳውያን በዛ ኣብ ጋዛ ዝገብርዎ ዘሎ ናብ ካልኦን ብዙሓት ሰባት ኢና ንፀልኦም እንገስወት ስለምንታይ ንዓለም ተቆፃፂሮም ኣሎ ገንዘብ ስለ ዘለዎ ስለዚ ገንዘብ ክገርመኩም ገንዘብ ምህላው ልዑል ኣገዳስነት ኣለዎ ኣብዛ ንነብረላ ዘለና ዓለም ገንዘብ እዩ ዝዙራ ገንዘብ ተለካ ብዙሕ ነገራት ከተንፋኹስ ትኽእል ኢኻ ሕብረተሰብካ መሰሉ ንኽረክብ ክብሪ ንኽረክብ ገንዘብ ዘለዎም ዝኸውን እዩ ገንዘብ ጥራይ ግን ኣይኮንኩን ዝብላነ ትምህርትን ገንዘብን ክልቲአን እዚአን ክልቲአን ቫሪያብልስ ንክልቲአን ተለካ ዩር አንስቶፐብል ተርዲኦም ኣሎ ገንዘብን ትምህርትን ተለካ ኩሉ ነገር ቀሊል ንዓኻ ግን እንተወሓደ ኣብ ገሊኡ ክንህሉ ክንክእል ኣለና ከም ሕብረተሰብ ከም ግለሰብ ኣለውና ገንዘብን ገለን ዘለዎ ሓደ ውሕዳት እዮም ግን ብዙሓት ሰባት ናትና ወይ ብትምህርቲ ወይ ብገንዘብ ፅቡቅ ክኸድሎም እንተተኻለ ብክልቲኡ እንተዘይተኻለ ድማ ኣትሊስት ኣብ ገሊኡ ቅድሚት ድመፅእ ክህልወና ክኽእል ኣሎ ምክንያቱ እቲ ንደልዮ ኣብ ዓለም ከነሳልጥ ኮይና ገንዘብን ትምህርትን ከድልየና እዩ እቲ ሕብረተሰብናን ሃገርናን ክንቕየር ተኮይና ገንዘብን ትምህርትን ከድልየና እዩ 2030 target. In our base case, it's around $650,000. In our bull case, it's between $1 and $1.5 million. Now, remember, we were the first public asset manager to gain exposure to Bitcoin in 2015 at $250. And so ትሪዋ ዘለኹም እዚኣ ካቲ ውድያ ትበሃል ሓደ ካብቲ ኣርክ ኢንቨስትመንት ዝበሃል ኣቡ ዝተፈልጠት ሌጀንደሪ ኢንቨስተር ናይ ዓለምና ኣብዚ እዋን እዚ ኣገይን ንቢትኮይን 250 ከሎ ኢንቨስት ክትገብር ጀሚራ ትብላ ኣላ 250 ከሎ ሎሚ 100,000 ሓሊፋ ናበይ ገፃ ትምርሻ ኣላ ጋይስ I'm giving you I know
نقول نجار كتفلتو يتخلني كما أنا ونقول نجار يفلتوني أب عالم تزبلة قطباوي عود زتوجنات أفسبات كما خروقها خلوا أنت واحد بنيشتي تبقصو سجم توسد أنت دي وسد كلمة كتصنعون كتمارا مرة الفتن بيتكوين أنت تبلتنيها أبتنا تاكيس حدا نتبحمشت مليون خون كم زغل يا تنقرز على just listen أبزي أبزي projection is not a case, it's between $1 and $1,650,000. In our budget, in our base case, 2030 target, in our base case, it's around $650,000. In our bull case, it's between $1 and $1.5 million. So انتهيت بلكم الله أب إسرع ثلاثة دحري حمشت عمتيو دحري حمشت عمت هذا أبينا ريسيرش انستيتيوت اللوايا معناته انفستر كتكون ريسيرش تقبريها بزح سيناريو ساب قمتي تيا أبتنا عتهم كالكوليشنز بيس كيس أت مينيمم تزوح حدا قاون زغلي تبلا زلا دحري حمشت عمت بيتكوين شدش 250 شاكت كونيا تبلا الله بول كيس نسات تبلا زلا ما حدا بيتكوين كباب حدا بحمش مليون كوني 100 شيء انت له نا مليون كده كله 10 تعس فيه اوريدي تبديهم لهم اند كاتي وتر يكون زبل زلا بزحات انفسترز يمكم زبل زلو سلازي اي نو قال لكم مساليكم من اللغون كم زب مبالي كن تحنصلوا نسخاتكم بزحات ما بزمن قدي لو تخم زغبري رسل زلو نبع علي دما قبل لو تسرز غبركو از نغرزي انت تتقمكم له نعاخمن سدراخمن نولدوتاتون كتكم زخلي مخنياتو قد ما 10 عامات قرش زنبره لهم 100 شح بس عندي حري لونكا نعم 100 شح نعم كل 100 شح خيدي نعم 300 شح خيدي عندي حري لونكا كتقرم يبلكان حجي قطع نابتناي زبانان كونتات كسغري مورات عم صنعت إرترا كهلو زخلو تقداسنت زدهسسلو أكاديمياዊ መድረኽ እዩ ተሳተፍቲ ምስ ኤርትራዊ መጽናዕትታት ዝዛመድ ሓሳባቶም So እዚ መጽናዕት እዚ ናይ ብሓቂ ልዑል ኣገዳስነት ክህልዎ ከም ዝኽእል ብዙሕ ኢና ተዛሪብና ዘለና ብዙሕ ክዝረቡን ሰሚዕኩም ኣለኹም exactly እንታይ ዓይነት ሰባት እዮም ተሳቲፎም ነይሮም ኣቡ ግን ጽቡቅ ጌርና ይፈለጥና ኣለና ሕጂ ንዑ ከረየኩም ክፍትን እየ ገብረ ሚካኤል ሃብተ and the title of our presentation was looking forward to digital development in Eritrea and the paper is prepared by Professor Kiflay Gebremedhin of Cornell University and myself. And it looks like from the feedback, people were paying attention. ናይ ብሓቂ ሓንቲ ካብተን ዝቐረባ መጽናዕታዊ ጽሑፋት ብዛዕባ ከመይ ጌርካ ነዚ ሕጂ ድመጽእ ዘሎ ቴክኖሎጂ ኣብ ኤርትራ ትጥቀመሉ ትብል ብዳዊትን ብፕሮፌሰር ክፍላይ ኢልዎ መስለኒ ክልቲኦም ብሓደ ኮይኖም ዝቐረብዋ I mean I think ዝበዝሐ ሰብ ነዛ ዘረባ ምስ ሰምዐ ናይ ብሓቂ ከም ዝሕጓስ ፍሉጥ እዩ ከምዚ ዓይነት ኣርእስቲ ኣብ ኤርትራ ዲስካስት ክኸውን እሞኻ ኣብ ከምዚ ዓይነት ዓብይ ኮንፈረንስ ተመሪፁ ካብቲ ብዙሕ ዝቐረበ ነጥብታት ተመሪፁ ፕሬዘንትድ ክኸውን ዝኽኣለ ከምኡ ድማ ስምዕዎ ደጊምኩም this is very important everybody should understand to digital development in Eritrea and the paper is prepared by Professor Kiflay Gebremedhin of Cornell University and myself. And it looks like from the feedback, people were paying attention and they seem to have grasped the message of the presentation. We have gone through a lot. We won the war and now it's time to strategize on how to win the peace. And I believe technological development and ከምዚ ዓይነት ፍልጠት ነዛ ዘረባ ብኩላ ዳይሴክት እናገበርኩና መቃቐልኩ ከስማዓኩም ደልየ ኣለኹ ምክንያቱ ትርዳእኩም ተረዲኩም ኣሎ ግን ኪኖቲ ዝብሎ ዘሎ ዝኸይድ መልእኽቲ ዘለዎ እዚ ሓደ እቲ ነጥቢ ንሱ ኣልዒልዎ ዘሎ ክርዳ development and introducing so ቴክኖሎጂ ኣብ ሓደ ሕብረተሰብ እንታይ ተራ ከም ዝፃወት እዛ ቪድዮ ትሪእዋ ዘለኹም መብዛሕትኩም ብቴሌፎንኩም እዮም ትሪእዋ ዘለኹም ወይ እውን ኣብ ቴሌቪዥን ትሪእዋ ትኽእሉ ኢኹም ስለዚ ቴክኖሎጂ እዚ እንተዘይህሉ እዛ ይመሃለወን ማለት እዛ ኣነ ዝገብሮ ዘለዎ ካልእ ኩሉ ዓይነት ትሪእዎ ዘለኹም ንሪኦ ዘለና ሓበሬታ ኣማይ ሃለወን as simple as that so እንታይ ማለት እዩ ብዙሕ ዓይነት ትምህርትን ፍልጠትን ክእለትን ነገራትን ብቴክኖሎጂ ዝመሓላለፍ ዘሎ ቴክኖሎጂ ድማ ኩሉ ነገራትና ከቃልል ዝኽእል እዩ ኣጠቓቕመ እንተኺልካሉ ሕማቕ ነገር የብሉ ማለት ኣይኮነን ግን ቴክኖሎጂ ገለ ሕማቕ ኣለዎ ገለ ዓጃዋት ዓጀውጀው ክብልሉ ዝውዕሉ እዮም ገለገለ ኢልካ ቴክኖሎጂ ኣይትፀልን ኢኻ ቴክኖሎጂ ብዙሕ ፅቡቅ እዩ ዘለዎ ነቲ ዓጀውጀው ከተጥፍኦ ትኽእል ኢኻ እቲ ዝበለፀ ክፋልናቱ ግን ክትጥቀመሉ ክትክእል ኣለካ ብዘይ ቴክኖሎጂ ድማ ክትዕወት ኣይትኽእልን ኢኻ ስለዚ ናይ ብሓቂ ነዚኦም ዓብ ክብሪ ኣለኒ ኤርትራ ልክዕ ከምቲ ካልእ ትዕቅርፂ ቀዳምነት ክወሃቦ ዝግባእ እንተለዎ ንዚ እዩ ኦፍኮርስ እቲ ሃገር ዝነበረቶ ፅቡቅ ገይሩ ይትርድኦ እንታይ ኢሉ እዛ ሃገር እዚኣ ብዙሕ ብድሆታት ነይርዋ ተዓዊታ እያ ድማ ተዓዊትና ነቲ ዝነበረ ብድሆታት ተዓዊትና ሕጂ ድማ ኣብ ሰላም ናይ ሰላም ውግእ ክህልወና እዩ ኣብ ሰላም ድማ ናይ ምዕባለ
ኩናት ዝፅበየና ኣሎ ነዚ ድማ ነዚ ዓውዲ እዚ ድማ ክንዕወተሉ ኣለና እዩ ዝብል ዘሎ መጠንቀቕታ ግን ኣላቶ ኣብዚኣ Technological advancement into our economy is the right way to win the peace. To me, I hate to prejudge our situation, but unless we have a good foot, you have big data, you have AI, and you prejudge development and I believe technological development and introducing technological advancement into our economy is the right way to win the peace. To me, I hate to prejudge our situation, but unless we have a good footing in the next 3 to 5 years, we will be in a serious problem. We start with እንታይ ዝብል ዘሎ እቲ ዘረባናቱ ናይ ብሓቂ ሓውሲ መጠንቀቕታ እውን ኣለዎ እቲ መጠንቀቕታታት ድማ ዝተጋነነ ወይ እውን ካብ ኩነታቱ ዝወፀ ኣይኮነን እንታይ ዝብል ዘሎ ኤርትራ ብዙሕ ብድሆታት ሰጊራ መፅያ ኣላ እዚ ሕጂ ዝመፃ ዝፅበያ ዘሎ ብፍላይ ካብ ሕጂ ካብ 3 ክሳብ 5 ዓመት ዘሎ ኤርትራ ኣብዚ ዓውዲ ናይ ቴክኖሎጂ ብቕልጡፍ ክትንቀሳቐስ ተዘይክኢላ ከቢድ ብድሆ ዝኸበደ ብድሆ ክፅበያ እዩ ኮምፕሊትሊ ካብቲ ዓለምና ክትንፅል እያ ምክንያቱ ምንፃል ማለት ኣብ ሎሚ ኣብታ ካርታ ምህላው ኣይኮነን ኢማጂን ኣብዚ ምዕራባዊ ዓለም ነብሮ ዘለና ዕሩኽ ኣለኻ ወይ ሰባት ኣለኻ ንኣብነት ወላ ደቂ ተለኹም ትርእይዎ ኣለኹም ንደቅኹም ንገለ ክንቀፅዕ ኢልና ቴሌፎን ወሲድካሎም ንሶምን ኮምፕሊትሊ እዮም ኣይዞሌት ዝኾኑ ዕሩኽቶም ክረኽቡ ይክእሉን እዮም ምክንያቱ ኣበዮም ክረኽብዎም ብቴሌፎንን ብገለን ብሶሻል ሚድያ እዮም ዝራኸቡት ኮኔክሽንስ ናቶም እንታይ ይኾኑ በቃ ንፅል ይብሉ ስለዚ ምምንጣል ዘይኮነ እንታይ ክትገብር ውሑድ ግዜ ኢኻ ክትቦም ትኽእል ናይ ሰዓት ድዩ ናይ ፍርቂ ሰዓት ጌርካ ነቲ ዘድልዮም ነገር ኣብ ኣጥራይ ክገብርዎ ከም ዝኽእሉ እምበር ነቲ ቴሌፎን ተገዲፍካ ምናልባት ኣብ ካብ ሃገር ናብ ሃገር ኣፈላለኸውን ኣብ ኤሮጳ ንዘለኻ ቤት ትምህርቲ ዕዮ ገዛ ብዋትሳፕ ዝመፀሉ ግዜ ኣሎ ወይ እውን ካልእ ናይ ኣፕ ኣለዎም እዚ ናይ ቲምስ ዝበሃል ኣፕ ኣሎ ብይ ዝመፅእ ስለዚ ቴክኖሎጂ እንተመንጢልካዮም they cannot learn ዳርጋ ፕሪቲ ማች እቲ ትምህርቲ ናብ ቴክኖሎጂ እናተቐየረ እዩ ዝኸይድ ዘሎ ኪኑ ዝኸደ ዝኩሉ ፍልጠት ዝኩሉ ሳይንቲፊክ ፔፐርስ ዝኩሉ ትምህርታዊ ፍልጠት ድማ ኣብ ኢንተርኔት እዩ ዘሎ ወረቓቕቲ ሎሚ ፔፐር ኣንቢበ ክትብል ከለካ ፔፐራት ከይድካ ኣብ ላይብረሪ ትረኽቦን ኢኻ መብዛሕትኡ ሳይንቲፊካዊ ፔፐራት ዝበሃል ኣብ ኢንተርኔት እዩ ዘሎ ኢንተርኔት ተዘይብልካ ኣክሰስ ክተንብበይ ትኽእል ኢኻ ሓድሽ ፍልጠት ኣይትፈልጥን ኢኻ ደን ድሕሪት ክትተርፍ ኢኻ ብኩሉ መንገዲ ማለት እዩ ስለዚ እታ ዝብላ ዘሎ ዝነበረ ዘረባ ምግናን ዘድልያ ኣይኮነን ተራ ናይ ቴክኖሎጂ ልዑል ኣገዳስነት ኣለዎ እቲ መንግስቲ ኤርትራ ንከምዚ ዓይነት መጋባያ ገይሩ ከምዚ መጋባያ ነዚ ኣርእስቲ እዚ ዲስከስ ክግበረሉ ብምፍቃዱ ድልውነት ምህላውን ድማ ፅቡቕ ነገር የርእየካ ኦልሬዲ ነዚ ነገር እዚ ምናልባት ምስቲ ቀዳምነታት ናቶም ምስቲ ዝነበርዎ መኸተ ስለዘይከይድ እምበር ኣገዳስነት ናቱ ጠፊእዎም ወይ እውን ስለዘይፈልጡ ኣይኮነን የግዳስ ገለገለ ሰብ ኣሎ ቴክኖሎጂ እኮ የድልየናን እዩ ቲክቶካትን ገለበለን ቲክቶክን ዩቱብን is a very small part of technology ንዑ ክትገድፎ ትኽእል ኢኻ ኣፍ እዮም እኮ እዚኦም ዌብሳይት እዮም እኮ ክትዓፅኦም ትኽእል ኢኻ እዚኦም ንቲክቶክ ይኹን ንዩቱብ ንፌስቡክ ብሎክ ክትገብረ ትኽእል ኢኻ ብሃገርካ ኢንተርኔት ከም ድሌት ከናፍቀትካ ኣበይ ኣለኮሙ ቻይና ቲክቶክ ኮ የብሎምን ቲክቶክ ናቶም እዩ ፌስቡክ የብሎምን ዩቱብ የብሎምን ዋላ ጉግል የብሎምን ኩሉ እዚ ዓፅዮም እዮም ኢንተርኔት ግን ኪኑ ዝኸደ እዩ ስለዚ ነቲ ዘየድልየካ ክትዓፅኦ ትኽእል ኢኻ ኢትስ ኦኬ ዩቱብ ዘይብላ ሃገር ክነብር ይኽእል እዩ ዩቱብ ኣገዳስነት ዘለዎ ፍልጠት መሊእዎ እንድዩ ግን ዩቱብ ዘይብልካ ክትነብር ትኽእል ኢኻ ቲክቶክ ዘይብልካ ክትነብር ትኽእል ኢኻ ኢንተርኔት ግን የድልየካ እዩ you really need ሳይንሳዊ መፅናዕቲ ንክትገብር ቴክኖሎጂ ንክትከታተል ኩሉ ነገር ክትገብር ኢንተርኔትን ኮሚኒኬሽንን ከም ዘድልየካ እዚ ኢመርጂንግ ቴክኖሎጂ ሕጂ ዝመፅእ ዘሎ ኣብ ፋይናንሻል ፊንቴክ ዝብልዎ ድዩ ኣብዚ ኣርቲፊሻል ኢንቴሊጀንስ ዝበሃል ዘሎ ድዩ ሮቦቲክስ ዝበሃል ዘሎ ድዩ ኩሉ እዚ ሕጂ ንሪኦ ዘለና ብሎክቼን ዝበሃል ዘሎ ድዩ ኩሉ እዚ ክትገብረቱ ኮይንካ ኣብ ቴክኖሎጂ ክትግዝግስ in the next 3 to 5 years we will be in a serious problem. We start with emerging technologies. You have big data, you have AI, and you have machine learning, which is a subset of AI, and we went through the rest, including cybersecurity, other new emerging technologies that advanced societies are working on. And the beauty of technology is that technology is not linear. Technology is not sequential. Technology is something that you could grab from the highest state, wherever it is, and then run with it and claim ownership. We have one of the earliest technologies we human beings came up with is fire. So, أنا بحكي بلح سبيو I'm very very happy كم زيوم عين السبات بيرتراتيوم نتي من سيا وزلون مسوي exchange قبر مخالم سلزي تكنولوجي تصبون نجارو
ولا كا تشاينا تمسرتو ولا أمريكا تمسرتو قال وسيد كا لعليهم كتبال حتلون كتكملون تخليقة دوب يبلون زخونة سب وسيدو كابت تبص عزل التكنولوجي أركب كات كيت تخليقة أمين هي وابنات كبابين زلوا عرب رأيهم إمارات زمحازوانا قريب لهم ندادين يروم نتزل التكنولوجي بمول وسيدهم بتجنزبهم كيرم تطغي مولى عدهم لومي the most sophisticated society خين الله لذي إمارات أوش تحمس عمد كم زغ قبر تغيلهم تخكلنيا بوليسي يركب عدخات وكيركا كسرح تجميركا يكاليو زي كعلى مسحفتي كنا نا أوروبا كم أبنت كي تقوم لي أنا أوروبا سريقوا من شفتي فمنهم هابتي مم سازنا أوروبا موديل أي سرعني أبانا كنسرقوا نخل ويون كنشفت نخل سبيب لنا كتريو زلك كل جزء كم على تشاينا خاطر زلك كاب جزاء رسوم تبجسهم أبز زلا على درجة التكنولوجيا بس يحمزلوا نعمي خاطر زلك جي تشايناويان كم زيهم قالت لك أكو هابي خزلون عربون أكو كابانا لعلس عرامات يكون يس أجا نداد هيبوا من إحنا ونداد لنا نداد أنت دايب لنا كالت أجا تطلنا حزبنا دم لما نم سعرهم سلزي البوليس نساتهم استغطوا كنتك عملوا كتكل لك عرب دم زي ما عبلهم زي جنر يزلنا كنتي كونفرنسات يوم زي كايدسو أب رياض كونفرنس أب دبي أبو ظبي ما عاد كونفرنس سيزكات كونفرنس ما فلتت تزبالت فلتت تبع دمي متصالو سلازي تمنسترتات ناتهم تمنستناتهم كابهم يمهار سقوم توسيد دما أم منقصي كتكبر يجمر اتقطع بعد ما بوجري برابر سلازي زيوم سبازياتهم زاتو I cannot be كابزن اللي عليك حقوس هيكلني they just made my لدت نديلهم حالتي نزال لدتي زبالت أتمعلت جيرو مازيو It's really beautiful. Fire helped people boy. Okay. I really love it tonight. Technology سلد فتو زيادة نوع جزيه بيه اللغن. أبكالك كلنا بحدا ببزعين يرتي بمعبالة. And I am from Umeå University in Sweden, and I am analytical chemist, and I am very happy and pleased to participate in this. Professor Solomon تسفالدت كاب سويدن أوميو يونيفرسيتي ما كاب أبزناي عودة عنا عودة حكمنا عودة مدهانيت كنا متاي بلوصات كم زلونا it's just it blows my mind I think يرترا بحكي تزنبري شجر حسم نصبغ هاي تغيروا الله نبلغ زغل تسديد زلك كابهاجرو نتهاجر كرمس غاز حسبه مع عطش حسب دق غيدو تماهيرو بخول عينت مع عاد فلاتن كيلان حيزالا بقول بعد ما حيال زغنا قلت بعد زلوا حيزالا إذا سبزي كمي جركا كوردينيت كيركا همس كونفرنس ناقبركا مساعد كونكت تقبروا ترايو أوكي انتهي بله بروفيسور سلمون كه Professor Solomon. And I am analytical chemist, and I am very happy and pleased to participate in this conference, which has attracted a lot of scholars, not only Eritreans but also international researchers. And my presentation was about development of electrochemical platforms for analysis of drug compounds. So the تعرسي كبد زبالة عرسي جن مسرة تعاون هقدر داسن عرستي مغنياتو زبنا أبزخون عالم زلوا زب مدهني تدليه زب مدهني زمني سرحه بخمي خاتقو عصره one of the most difficult task زخبر سرح انتلو مدهني ناي كاب كامباين تاز مت بفلاي أفريقيا زمت كنديس أجمعات كم زركب أبزر كالو تجارات أفريقيا كزرم سمينا سلزي زي ناي أبزر عودي ناي مدهني تات كيلا سلزخونه اتناتو مصنعتها وصحف دما نعوز تنكفي نيرو كمي جيركا نتي مدهانيتات دحن بسفع زبالة يقلصي تي تكنيكال قالات قريفنا اتسرح كنرخم في التنينة. The idea is to develop a sensor for detecting drugs which are used in chemotherapy, for example. And why these sensors are important is because the drug, if the concentration is too high, then it will not only kill cancer cells, but it also kills healthy cells. And if the concentration is low, then it will not cure. So the therapeutic window is very small, and then you must have to adjust the dose so that it will not be. So زي topics زي عبيت التوبيكات عب معبولات عالم دما عبيت أزارة ترسا زلوا يمكن نحن هون حدا مع الفكرة عبينا تايز بنزلوا عملت كانسر ثيرابيز بحاله مدهنيت أجبابا فاوسنا كانسر سنسرس استسو تمسنعتنا تقريبا وزلوا سنسرس ناش نجارات تي زوهاب مدهنيت تخكل نتي حمام كانسر سيلز كانسر مالت وهيوتات نيوم كانسر سيلز بحاله لو أبتي أكلات التمدهنيت exactly بمتن نتي كانسر تراي قتل كم زغل معناته كمتن لعل تبزح كايو نتوم
ኖርማል ሴልስ ናይ ሰባትን ክቀትል ስለ ዝኽእል እቲ ሕማም እቲ መድሃኒት ውፅኢት ከምፃ ይክእልኒ እንተ ውሒዱ ድማ ነቶም ካንሰር ሴልስ እውን ክቀትሎም ኣይክእልን ስለዚ እዞም ሰንሰራት ድማ ነቲ ዘሎ መድሃኒት ብኻላ ዘራርባ ንመድሃኒት ብትክክለኛ ዓቐን ንኽትብ ክሕግዘካ ዝኽእል ሰንሰርስ ማለት እዩ ነቲ ሕማም ክቀትል ከም ዝኽእል ነቲ ኣካላት ናይ ሰብ ግን ክጎድእ ከም ዘይክእል ጌርካ ንኽትቦም ዝሕግዝ መፅናዕታዊ ፅሑፍ ኢና ንዝርኢ ዘለና ስለዚ ኣብ ዓውዲ መድሃኒት ፋርማሲውቲካልስ እውን ኣንቲንክ ብዙሓት ኤርትራውያን ኣብዚ ዓውዲ እዚ እውን ከም ዝዋሱ ሕልፍ ኢለ ይሰምዕ ኣነ ስለዚ እኹላት ኣለውና ክንብል ኣይንኽእል ኢና ግን ለትሰይ ከም በሃል ፕሮፌሰር ሰሎሞን ኣብዚያ ዝፀንሓ ርግፀኛ ኣብቲ ቦታ እቲ ምስቲ ናይ ዓውዲ ሕክምና ዘለዉ ሰባት ርክብ ክገብር እዩ ኣብኡ ዘለዉ ሴክተርስ ኣብኡ ዘለዉ እቲ ኮንፈረንስ ንከምዚ ፕሬዘንቴሽን ጥራይ ኣይኮነን ጥቕምናቱ እቲ ኔትወርክ ዝፍጠር ኣብቲ ዓውዲ እቲ ሓደ ዲስቲንጉሽድ ፕሮፌሰር ኣብ ዓብዪ ዩኒቨርሲቲ ናይ ስዊድን ዝምህር ዘሎ ወይ ዘሎ ሪሰርቸር ምሳቶም ክራኸብ ከሎ ነቶም ኣብ ኤርትራ ዘለዉ ኣብቲ ዓውዲ ዘለዉ ክንዲ ምንታይ ሓገዝ ክኾኖም ከም ዝኽእል ክንዲ ምንታይ ጋይደንስ ሜንቶርሺፕ ክህቦም ከም ዝኽእል ብከምዚ ድማ እዩ እቲ ዓለም ዝዓቢ መብዛሕትአን ሃገራት ንኣሽቱ ዩኒቨርሲታት ዘለወን ሃገራት ፓርትነርስ ምስተን ዓበይቲ ሃገራት ይኾኑ እሞ ካብቲ ዓብ ፓርትነር ኣብቲ ዓብዪ ዩኒቨርሲቲ ማለት እዩ ተመክሮ ፍልጠት ትረክብ ማለት እዩ እዚ ከዓ ብትክክል ኣብ ኤርትራ እንሪኦ ዘለና ኩነት too high and it will not be too low. So that's the idea. So today what people do is that they send the clinics, they send the samples to a central laboratory and then they wait for a day or 2 days to get the result and they bounce back and forth with the sample until the concentration is low. So ተስፋ ኣለና ኣብ ዓውዲ መድሃኒት እውን ንብል ኣለና ናብ ፖለቲካ ድማ ንመለስ My name is Olivia Wolde-Mikhael. I received my PhD from Harvard University in political science. I'm currently a postdoctoral fellow at the Zolberg Institute I received my እዚኣ ሓፍትና ድማ ዶክተር ኦሊቪያ ወልደ-ሚካኤል ትበሃል ካብ ሃርቫርድ ዩኒቨርሲቲ ብፖለቲካል ሳይንስ PhD ኣለዋ ዶክተሬት ኣለዋ ማለት እዩ and then ብፖለቲካል ሳይንስ ተማሂራ ኣብ ኒውዮርክ ኣብ ሓደ ኢንስቲትዩት ትሰርሕ ዘላ ኣብ ኤርትራ ከይዳ ድማ ሓደ ኣርስቲ ብዛዕባ እዚ ኤትኒክ ፌደራሊዝም ዝበሃል ኣብ ኢትዮጵያ ዘሎ ዓይነት ብዛዕባ ፕሬዘንቴሽን ጌራ ከም currently a postdoctoral fellow at the Zolberg Institute at the New School in New York City. And I came to this conference to present my paper entitled Ethnic Democracies, an examination of Ethiopia's ethnic federalist system and its implications. And in my study, I examined the way Ethiopia decided to structure its government into an ethnic መቸም ናይ ኦሊቪያ ፔፐር እኳ ንኢትዮጵያ እንድያ ትግብኦም ነይራ ናይ ዓብዪ ኣሕመድ እያ ትግብኦ ግን ፕሬዚደንት ኢሳያስ መፅናዕታዊ ፅሑፍ ከይገበረ ብተመክሮ ፅቡቅ ጌሩ ገሊፅዎ ነይራ ብዝሓለፈ ኤትኒክ ፌደራሊዝም ኣብቲ ኤትኒካዊ ኣብ ብሄራት ናይ ሃገርካ ዝምርኮስ ዲሞክራሲ ወይ እውን ፌደራሊዝም ክንዲ ምንታይ ሓደገኛ ከም ዝኾነ ዝገልፅ ፔፐር እያ ቀሪባ እዚ ከዓ እንታይ እዩ ንሕና እውን ብዙሕነት ዘለወና ህዝቢ ስለ ዝኾንና ኣብ ኤርትራ ትግርኛ ትግረ ብሌን ሳዋ ዓፋር ኩናማ ናራ حدارب بدويات نابلكا I don't know حدا قنقا رسيه اللخوني أتي نقبرو عينة معدرة أبتي في اللياتنا زتوكر زيكوني نعنا كحبر زغل عينة معدرة كون كم زلو تبياز مرسوا فدرال سيستم ما يكون نتسقف فدرال سيستم مبزغون عالم كتقبرو تخليقا أنا زنبر الله زلو حدا كابتي بفدرال سيستم زبلت معدرة زلو سويسيا ግን እቲ ምሕደራናቶም ብቋንቋ ኣይኮነን ወይ በቲ ብሄራትናቶም ኣይኮነን ብዙ ብሄራት 4 ብሄራት ስለ ዘለዋ ብብሄራት ኣይኮነትን ገይሮም ኣብዚ ታይዳ እቲ ዞባታት ዘሎ ተዓድታት ዘሎ ንሱ በባውራጁ ንኣብነት ዞባታት ዘሎ ናይ ኤርትራ ፈደራል ክትገብሮ ትኽእል ኢኻ ነፍሲ ወከፍ ኣውራጃ ነፍሱ ዝኻለ ፈደራል ማለት ነፍሱ ዝኻለ ናፅነት ከም ዝህልዎ ናቱ ኣካይዳ ክገብር ከም ዝኽእል ስለዚ እቶም ፈደራል ስቴትስ ዝያዳ ፖለቲካዊ ሓይሊ ትቦም እቲ ሰንትራል እቶም ስቴትስ ማለት እዩ ካንቶንስ ንብሎም ሰም ሓይሊ ትቦም እቲ ኒው ዘሎ ድማ እቲ ማእከላይ መንግስቲ ድማ ድኸም ዝበለ ሓይሊ ትገብሮ ምክንያቱ ኣብቲ ሰንትራል ጋቨርንመንት እንድሕር ሒልካ እውን ብልጭውና ስለ ዝፍጠር federation of states based on ethno-linguistic identities and how that type of structure according to political science theories and history naturally leads to civil war and conflict. What I think can be learned from this example are the difficulties of managing pluralistic societies. ፔፐር ናታሲ እናፅሓፈታ ከላዲ ኣብ ሪያሊቲ ዝቕየር ዘሎ ወይስ ማለት ተዝባረፀቶ ፔፐርሲ እንታይ ዝብል ዘሎ ብኤትኒክ ኣብ ኤትኒካዊ ኣብ ብሄራ ዝተመርኮሰ ፈደራል ሲስተምታት እንተጌርካ መወዳቱ ሲቪል ወር ወይ ካብ ኩናት ሓድሕድ እዩ ዝኸውን ኢላ ኢትዮጵያ is a very good example ኢትዮጵያ በፂሓቶ ዘላ ደረጃ
حدك ناتو جزينا مبلع زعمسله منتاليتي ناترد لنا أوروما مزيوم نحن هنا بكرسي لهم دليتهم قبروا له أمحرا هيتعاموا من له ويبلوا له تجارو زاخلون بلعهم تجارو كلنا بلعنا انت تتخيل بسلطان كمل سالنا بلو توم قالوا دما سومالنا فارن قالوا حزب دما ماسي غرينا ماسي وانا يم زبلو زلو ስለዚህ ببهير تتجبره ابتس انسلسن بريزنت سياس نملس كم زبلو بعلو تتጋጋም ገሊጽ ሎ ዝገጋዩ ኣብ ሓደጋ ክትወክም ኢልዎ አይ ቲንክ ታሕቶ ሽዑ ተመሊሳኔራ ክሳብ ሎም ድማ ትቕፅላላ ፔፐር ናታ በቲ ዝተገበረ ብዙሕ ናይ ፖለቲካል ሂስትሪ ምርመራ ተሪኻዮ ኣብ መወዳእታ ከምዚ ዓይነት ምርጫ ውዒሉ ሓዲሩ ኣብ ኩናት ሓትሕዲ ዝውዳእ ስለዚ ኩናት ሓትሕዲ ሕሸካ ወላ ነቲ ሕገ መንግስቲ ዶ ነቲ ዘሎ ኣገባብ ምቕያር ለባማት ነቲ ሕገ መንግስቲ ነቲ ኣገባብ ክቕይሩ መረፁ ግን ንዑ ምቕያር ካ ዝመረፀ ይረአና ኣለና ብኢትዮጵያ ሳጅ in creating nation states. And why I chose this subject is because of the recent conflict and civil war in Ethiopia and the broader questions of regional stability. And I believe that the lessons that we can take from the choices that other countries in the Horn make can help Eritrea continue to have stable and peaceful futures and can help us generate greater understanding among the region and create an idea of citizenship and belonging to the Greater Horn region. So بحبش أنت أنا نرزلنا تتمكرو كم زعينة مزنعتها وتصحف كقرب كلون نتي ليتريتشرز بحالون أقدس نطبيو نايتوبيا ويون زي ethnic federalism وتصيد كم زي بقولوا بقربيت ناس لأن ريزلنا إيرترا دما solid زخونة مسارات وسيدا كابزو سيدا نزمت أي تتجبر عينت كتجبرت خل بوليسي تاديو أكايدا أب كسرع زغل موديل تتقيم عن كيد حجزيو بحكي وعرو زخونات من I think some of the most interesting questions that were asked and some of the feedback was about how to move beyond this present state. And I think that's been some of the most interesting questions. هذا كابتي بزح بزيز حتى تزربرا بزحتوتات زي which is really important. ኤርትራስ ካብ ዝሕጂ ዘላቶ መድረክ ከመይ ኢላ ትቐፅል ከመይ ኢላ ትስገር ዝሕጂ ዘላቶ ካብ ሓደ ዓብዪ ናይ መኸተ ግዜ እያ ትወፅእ ዘላ ብኡ መጠን ድማ ብዙሕ ዋጋ ከፍ ኢላ ኣላ ኣብ ብዙሕ ቦታታት ድማ ድሕሪት ተሪፋ ከም ዘላ ንርኢ ኣለና ስለዚ ካብ ዝሕጂ ዘለናዮ ብኸመይ ክንወፅእ ንኽእል ዝብል እቲ ቀንዲ ፊድባክ ወይ እውን ግብረ መልሲ ካብቲ ህዝቢ ካብቶም ተሳተፍቲ ዝመፅእ ዝነበረ እዩ ናይ ከንሲዳት it's just ዝኾነ ኤርትራዊ ዝስምዖ ዘሎ ነገር ከመይ ጌርና ካብዚ ሕጂ ከመይ ጌርና ክንዘልል ንኽእል ከመይ ጌርና ክንጎይ ንኽእል ከመይ ጌርና ማርሻታት ኢቲና ክንከይድ ንኽእል ዝብል ዘረባ እዩ ማለት in the conference is that we can have criticism and we can see failure particularly in neighboring states but you know what is the next step and how do we move beyond that and while ideas were generated of course nobody has the way forward or the answers but some of the answers that I had and my co-presenter Professor Mohammed Hassan has are both about creating national identities for all countries in the Horn region but as well as having a greater regional cooperation and integration. This is a سنتات بلدلا تحت عجي نزخول نهبو زلنا فيدباك زقبار زلو وسيدكا كمي جركا تتقاملون نغدميت كمي جركا تقيد بتخكل ملو ملس زلو وسبيا لن سلازي نتيجة وهاب زلو حبريتات أنا I really hope تمنجستي تي منسترتات نزي فيدباك زي وهابهم زلو وسيدهم أب كبري كتكبروا مالت أب حد معلتي زقبار يكون نزي أب سخونة كونفرنس ونكمي لو مسمى كاس بعد كبر يكون نجن أب سيستم ناتكا أب بوليس ناتكا كتتاتات وانتخيل كايت رايو ውፅኢት ናይቲ ኮንፈረንስ ረኺባ ክትብል ትኽእል ፅቡቕ ዘረባ ስለ ተዘርበ ውፅኢት የምፃልካ ማለት ኣይኮነ ነቲ ዝተገብረ ፍልጠት ወሲድካ ኣብ ግብሪ ከተተግብሮ እንተጀሚርካ እዩ ስለዚ ኤርትራ እንታይ ክትጥቀም ትኽእል ኦኬ ንኢትዮጵያ ክንነቅፍ ንኽእል ንሱዳን ክንነቅፍ ንኽእል ወይ እውን እቲ ጉድለታት ኣባውን ክንሪኦ ንኽእል ንሕና ከንታይ ክንገብር ንኽእል ብኸመይ ክንጥቀመሉ ንኽእል ከመይ ጌርና ኔክስት ቻፕተር ናትና ክንህንፅፅ ንኽእል ስለዚ I really hope እዚ ነገራት እዚ ክቕፅል ከምዚ ዓይነት ኮንፈረንስስ ምቕፃሎም ከማን ካብ ዓሚ ተገይሩ ካልኣይ ይግበር ምህላውት መንግስቲ ክሳዕ ክንደይ ነቲ ዘሎ ኩነታት ንክቕይር ብቁዕ ሓንጎልን ፍልጠትን ይደሊ ከም ዘሎ ነቲ ንመኸተ ዘድልዮ ኩነታት ኣሰጋጊርዎሉ ሕጂ ናብቲ ቁጠባዊ ምዕባለን ግስጋሰን ብኸመይ ክንከይድ ንኽእል ዝብል ድማ ንርኢ ኣለና ማለት እዩ ናይ ብሓቂ ደስ ዘብል ኩነታት ድማ ንርኢ ኣለና ብርቱዕ ቋንቋ እዩ
My name is Abraham Waldo. I have a PhD in pharmaceutics, and I spent more than 20 years working on biotechnology companies in corporate America. I came from Pennsylvania, United States. The reason I came over here is to attend. There you go. Another very, very distinguished scholar, Dr. Abraham Waldo, Cap Pennsylvania, USA, America. ኣብ ዓውዲ ፋርማሲውቲካልስ ትምህርቲ ዘለዎ ን10 ዓመት ድማ ኣብ ኮርፖሬሽንስ ናይ ፋርማ ዝሰርሕ ዘሎ ሰብ ንርኢ ኣለና I think ብዙሓት ምሁራት ከም ዘለዎ ኤርትራ ክንብል ከለና ህያው ኣብነት ንርኢ ኣለና እዚኦም ኩሎም ደኳተር ጥራይ ኣብ ኤርትራ ምምፅኦም ነቲ ኤርትራውያን ክገብርዎ ዝኽእሉ ንኣብነት ብሕፅር ዝበለ ኣነ ዝብለኩም ናይ ድረአኒ ዝብለኩም ብሕፅር ዝበለ እዞም ኩሎም ደኳተር ኤርትራውያን ዝፅሕፍዎ ፔፐር ምሳቶም ፓርትነርሽፕ ተገይሮም እቲ ፔፐራት ተቐባልነት ብዓለም ደረጃ ንክረክብ ዓብ ኣስተዋፅኦ ክህልዎ እዩ ተመክሮ ኣብ ዩኒቨርሲቲ ዝምህሩ ዘለዉ ጥራይ ዘይኮነስ ኣብቲ ኮርፖሬሽን ዝሰርሑ ዘለዉ ድማ ዝያዳ ዘድልዩኻ ኣብ ዓውዲ ነቲ ትምህርቲ ኣብ ስራሕ ዝጥቀምሉ ዘለዉ ሰባት እዚ ሕጂ ብዓውዲ ትምህርቲ ናይ ኣካዳሚክ ኮንፈረንስ ናይ ኣካዳሚያ ጥራይ ስለ ዝኾነ እምበር ኣካሊክ ኮንፈረንስ ዝሓንስ ማየ ናተይ ፊድባክ ድሕሪ ክብየ technology companies in corporate America. I came from Pennsylvania, United States. The reason I came over here is to attend the International Conference on Eritrean Studies. Specifically, I had a plan or a topic to discuss about relationship between science, technology, and social development. And in today's presentation, I tried to share my experience as to how health sciences impact good health outcomes in the population, and by attending this conference I was able to learn. So بحفشة ني ساينس تكنولوجين أب حبرة السب كم يجر كهت كمال تدخل كم يجر كهت بلوز حبرة السب نكتهنس كتكم زخل presentation يقريبا يبلالو بحفشة نويح تمكروز اللهم سبعة سلوز خونو كلاتهم أب presentation ويا أب topics أب مزرعة رأي أعمون كمان سلنا زحات سبات كبسرح علم سلوزمتو أزيو قرطو زربا ويجي لملي بزحات سكولار ستري نجار نتايلو تزاربتي كونم زحات كباتهم كمزي بلو زرباتات بكا دربي زبلي يكون جن جلسنا يزربا عمل له كال سبد ما نسرح عمل له تزربا سرح كون خلي تسرح دم سرح يوسلازي نسب كله بزربوت راح يكون كان كتفرض زلكا سبوزونا زربا يم زرب زلو كلهم زي جزء نريم زلنا تعمي brilliant presenters ونيوم جن in general انتينا نرزلنا سفح زخنا فلتت أب حزب إيرترا كم زلون إذا أجازي كم يجركا موبيلايز كت جبرة تغل كم يجركا كتواهد تغل كم يجركا كتك عمل تغل ناي بحكي إيرترا تزا أبي يسرح ناتا تي منجستي نزي موهادي كونزلو سرحو and I know it منجستي كسب حجي بأكال كوفيلو دي قاتاتي سرزلو أبكالي physical infrastructure رحاتن دمن جزيان قلبتن زوسد أو خمس نبرة even مخاطنا يتحقر مالتي كاب عجن ده حرقن قال كفال نايت منجستي أوتيستات راي كونزلو أوتيستات راي يكون ويون ترافيك راي كونزلو ترافيك تايزبل بزخي دي بلاكا ملكت باكا كل سبد ما ناوي خي دو بل بلاكا دو تبل لازم منجستي ترافيك غير كخل على لو كاب عجن ده حر نتوم حزبي كم يجي رباني كسقسو حق ترافيك يوتس ترافيك حق يوتس ما سزور انت تقبر كل نجاري نجركا حدا بزيد ما بالله أبصر جامتيو ملكت بمحبراي كل أنت مخايل لازم ملكت تقتلني خدماتي سلازم منجستي ناتو رول ناتو سرح كيرو نزوم سباتياتهم نزح جزء له سقطاتنا حزبي كم يجركا توهادو يا داويك سر زلوكس مسرح ترى يكون موهاد أتينك سنت تغيرو زلنا بلوصنا إيرتراويان بقليلو نتحجر بفلاي نتاوش تحجر زلو كغلغلو كم زغلي زرداني نتاوش تحجر زلو حزبي ناي بحكي كتقوم خمس خل معناته الزخول تمكرو فلتات كلات كابيتال تمشي بتعدي قال كن رينا من بعد تبز ما تدما هذا عبينا بزنس كونفرنس تغير دما حبدقت راح يكون اب افريقيا زلونا ابعال اوغندا زلو ابعال جوبا زلو ابعال انغولا زلو ابعال كينيا زلو ابعال كال افريقيا رواندا زلو اب امريكا زلو اب اوروبا زلو اب كله اب سعوديه زلو اب امارات زلو اي دونت نو اب استراليا زلو كاب زخول العالم بزح سب كم زغلي دردانا بعود بيزنس كاب سب في زلو سب البيزنس زلون البيزنس كاتوز دل لازم نزخا كابز عب كونفرنس كير كلمه ريل بيزنسز كاب كل دما ان تايم تصبغوا ابتي عودنا كم زعن كونفرنس تنا بيرترا زلو بيزنسز ون فرياتن هيزن كم زي فيستيفال عينت كوينن
እቲ ኮንፈረንስ ፕላስ ሪል ኮኔክሽንስ ክግበረሉ ዝኽእል ሰብ ኢንቨስት ክገብር ዝኽእል ኣብዘን ካምፓኒታት እውን ኣብተን ካምፓኒታት ጥራይ ዘይኮነስ ኣብቶም ንኣሽቱ ትካላት እውን ኢንቨስት ክገብረሉ ዝኽእል ፕላትፎርም ተፈጢሩ እቲ ኮንፈረንስ ልዑል ውፅኢት ዘለዎ ክኸውን ይኽእል እዩ ንኣብነት ኣብዚ ኣብ በዓል ዱባይ ዝግበር ኮንፈረንስ ከምፅኣኩም ዘለዎ ከምፅእ ከለኹ ናይ ቢልዮናት ቢዝነስ እዩ ዝፍፀም ኣብታ ኮንፈረንስ ጥራይ ምክንያቱ ዝበለፀ ዕድላት ርዩ ሰብ ሽዑ ኢንቨስት ዝገብር ኣሎ ብርኪ ናይተን ካምፓኒ ናብታ ካምፓኒ ኣብ ሓንቲ ንእሽተይ ካምፓኒ ስታርትኣፕ ካምፓኒ ሓሳብ ዘለዎም ዝኾነ ፕሮጀክት ዘይገበሩ ፅቡቅ ሓሳብ ምስ ረአየ ሰብ ኢንቨስተር መፅኡ እዚአን ካፒታል ክበኩም እየ ንሰማማዕ ብኸመይ ክንሰርሕ ንኽእል ክብሎም ይኽእል ስለዚ ከምዚ ዓይነት ዕድላት ተፈጢሩ እቲ ኣብ ውሽጢ ሃገር ዘሎ መንእሰይ ቢዝነሳትን ትካላትን ቀልጢፉ ጃምፕ ክገብር ክእል እቲ ሃገር ድማ ቅልጡፍ ዝኾነ ሕምባቤ ከተርኢ ትኽእል ኣይኖ ልደት መዓልቲ ኣብ ካልእ ከም ዝወሰድኩኹም ተረዲኑ ኣሎ ግን እስከ ደሓን በዚያ ናይ ልደት መንፈስ ክምለስ በዓል ልደት ከምዚ ንዓመታ ብሰላም የፅቢሕና ኣሜን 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 ልደት ክገርበልኩም እንዳተመነና ኣለሁ ድማ ብእውነት በዓል ልደት ኣብ ዕዳጋታት ወፂና ናይ ዕዳጋታት ሃዋህውና ዋኹም ከነብሎ ኢና መደብና ጀሚርና ክሳብ ንውድእ ምሳና ኣብ ዕዳጋታት ዘወርወር ክትብሉ ብክብሪ ዘዕድመኩም ዘለኹም ብስራት ብርሃነ ርሑስ በዓል ክኾነልኩም ይምነእ ሰናይ ምክትታል ተስፋ ኣለም ጀርጆ በሃል ዕዳጋ ድሓኒ ፅቡቅ ኣላ ሽጉርቲ ክንያ ዘለና ኺሎ ሽጉርቲ 25 ኮሚደረ 25 በዓል ጉዕ ፃዕዳ ሽጉርቲ ፃዕዳ ሽጉርቲ ክብር ኢሉ 40 ሽየጥ ኣሎ ብሞናት በዓል ልደት ናይ ዮሃና መልእኽቲ ኩሎም ስድራ ቤተይ ንሓድታት ምክልኻል ኤርትራ ንህዝቢ ኤርትራን ንዓኹም ከዓ የቐኒልና ንዝሃብ ክትፅቡቅ ትሪእበሎም ትዝቤዛ ኩሉ እዚ ከዓ ኦርጋኒክ መግቢ ምዃኑ ከዓ ዘይምዝንጋዕ ኩሉ እዚ መግቢ ኣብ ኤርትራ ዘሎ ኦርጋኒክ እዩ ናይ ብሓቂ ፅቡቅ ፍርታ ከም ዘሎ ኣብቲ ሃገር ንርኢ ኣለና ኣሕምልቲ ከምኡውን ቀረብ ኣፍኮርስ እቲ ዋጋታት ንኩሉ ህዝቢ ይኽእሎ ዶኸውን እቲ ህዝቢ ኩሉ ግዜ ምስ ሓሰብና ኢና ግን ኣፍኮርስ ኣብ ዓድኻ ዝፈሪ መግቢ ክሳብ ዝኾነ ምናልባት ዘብለጭልጭ ከይትረክብ ትኽእል ኢኻ ግን ንዓኻ ዝኸውን ኣይሰኣነ ንኸውን ብፍላይ ምስቲ ሃገር ኣብቲ ሕርሻ ትፅዕሮ ዘላ እዛ ዓመት ዝኻ ፅቡቅ ክራማት ምንባሩ ኣይሆፕ ንኩሉ ዘንግድ ኩሉ ሰብ ብዓቕሙ ክነብረሉ ዝኽእል ኩነታት ርሑስ በዓል ሃራይ ቅንያታዊ ዳዕመት ዕዳጋታት ከመይ ኣሎ ብጣዕሚ ፅቡቅ ኣሰላሳ ተጀርና ከዓ ሓቶ ለላ መጥፎ ፅቡቅ ንሓይልታት ምክልኻል ኤርትራ ህዝቢ ኤርትራ ጸሎትና ባግናን ብሓሳብ ዝጥጃዕም ቀድስፍ ሓትዋብ ዓመት ዘይውዳ ብስምልኣት ጥዕና ስምረት እግርን ልብን ምስ ፅሮትን ዓቕልን ምስ ናህርን ምዃን ፅባቐ መልክዑ ክቕባእ ልክዑ ኣቱም ሰባት እዚ ናይ ኣውደ ዓመት ሸውሲ ነተን ኣዴታት ዶ ንኩለን ይሰርቅወን ኣለዉ ኮይኖም እቶም ስድራ ቤት ናቶም ከመይ ኢሎም የብዕልወህሉ ምክንያቱ ኣደ ዘይብሉ ውራይታ ይኸውን እቲ ፅቡቅ ነገር ግን ኣብቲ መዓልቲ ውራይ ኣይኮነን ዝግበር ኢሎምና እዚ ኣቐዲሙ ቅድሚ እቲ መዓልቲ ወይ ገለ ስለ ዝግበር it could be something beautiful ናይ ብሓቂ ከምዚ ኢሎም ከምዚ ዓይነት ኣውደ ዓመት እዞም ኩለን ትሪእዎን ዘለኹም ኣዴታት እየን ዝኾና ንሳተን ንባዕለን ኣብ ኣውደ ዓመት ከምዚ ገይሩ ነተን ኣዴታት ዝእንግደን ስለዘየለ ሓደ መዓልቲ ከምዚ ኢለን ኮፍ ኢለን ክእንገዳ ከለዋ እውን ፅቡቅ ነገር እዩ ደቂ ኣንስትዮ ብፍላይ ኣውደ ዓመት ብዙሕ ስለ ዝሰርሓ ብዙሕ ስለ ዝደኽማ ንዓታትን ከምዚ ገይሩ ዝእንግደን ከማን ፅቡቅ እዩ ኣክቹሊ እዚ ናይ ዩቱባት ቻነላት ዝሰርሕዎ ዘለዉ ስራሕ ንብዙሕ ሰብ ፅቡቅ ነገር ክፈጢሩ ከም ዘሎ ይረኣየኒ ኣነ ኣብ ከምኡ ስለ ዘየለኹ ኣይፈልጦን እየ ግን ናይ ብሓቂ ዋሕሊለን ተን ደቂ ኣንስትዮ ክጠፍእ ዝደሊ ዝነበረ ባህሊ ንክመለስ ኣከዳድና እቲ ባህላዊ ኣከዳድና ስታይል ንክኸውን ቁሩብ ይጋነ እንዳ ኮይኑ እምበር ናይ ብሓቂ እቲ ባህሊ ናይ ብሓቂ ይመልስዎ ኣለዉ ሞደርን ገይሮም ነቲ ባህሊ ይመልስዎ ኣለዉ ኩሉ እቲ ወላ እቲ ሓድነት ናይቲ ህዝቢ ኣማእኪልካ
كلهم بهرات بحادنة لدات كبعلو خلو أبعيد كمو بعلات كجبر كله نزيهم يوتيوبات من البات بزو سبني يوتيوب كمزي بحماق راينات مثلا توم يوتيوبرات كمزو نابري زارب جن فرعوز اللو قليل سرحونا يكون بحالنا معكاب نتبهال دما تدلعي نجر نخجبروه سحاب نجر نخجبروه زعروه زلو قليل يكون زي بزو سرح يزفسس أفكارس أتاوية بلومن ربحية بلون بلاكم يلا هونجن ببيزنس مالت صبغ بيزنس مالت هاي مالتي صبغ نجر ناجبر كام ربح مالتي صبغ نجر ناجبر نتبهالنا عقب بكرة بحلو بنسارو حما قلنا جبر أنت زخود استاذ ما جبر كان يركها تصيق نجر ناجبر شبكة تصيق يدفتو لازم نتصبغ بهالي نتصبغ هاي وهدتنا يتزبنا النار أيو أتاون ترخبس صبغ وقع رخبو خاتب المبر صبغ تدل إن رخين كم وقع رخبو يبزح اللون تبل I think أبزح حلف عمتها ترانا يوتيوب بتخالك كم دليتكم كتبوا تقولوا بفلا يبزنا كالتشرال بهلاونا جراتنا يوتيوب ناي سنة التاريخة بهلنا حبرت سبنا يرترا تدلعي كم زغون درفتي بجدي أبهل كم زتو كرجي رمامين قال سبات تجي نتم مودرنز بهل زنا برات في أمهم كله بهلاو ترى كوينو تدرفي سنة ما بيمزولو أوكي مودرن ونا يتصلاني جن بهلخا زي معرباو عالم بهلي نكتف زخل زنا برا كايدان يرو معرباو عالم بحق بهلتاتنا هاي بزحت قراتات فيه حبرت سبنا جن نتبهلي زبالة مخانو أكادنا ناتنا تبرع مخانو اتهم كريتيف سبات ناتنا تم فترت ناتنا دما نتبهلاو كدان سبسلز دليو مليسهم أبو ينفستيجيرهم كسرهم زجمرو اتزورياتات الفتات زي قبر زول تاريخها كندي يسبق سلازي again and again اتكون ناتنا صبوق يرنا زي يوتيوب زي بحال زلو ويونزا ميديا زسرح زلو صراحات كلنا قرب بحماق راي كنريا يبلنا بزو صبوق نجر يزفر زلو أو دعمت دما كم زيلو صبيقو أبو دعمت صبوق جنس زي جزاكو قدام أنا أشتغل له هم يدون يرسب جنس زي تجز علي دكون استيقا سر زي تجز علي زبحال له جزينير يذكرني لومي I think I don't have try فلتني أجن نبو دعمت كم زي صبوق زوريا بحلاو كداني زيارة تمرات زخون ولا بزدق خينا قرية خلنا أبو دعمت صبوق جنس كجبري درس كجبري زبلاو عداتين زوريا كجبريان ذكر هذا ما that is beautiful بتعمل صبوقيو بحق عبس راح كم تسرحه أتي تكنولوجي تزلم محبراو ميديا دما نخمز نصبغ تتذكين قالوا بحال خان كبرتات كان نتأكب زل على بركته كل ويغل أي بحق هدمونا نباريد قالت بزحت شانلات اللوا كم زينة فازلوا عبس راح تقبروا زلهم بفلا يبز بحال نمي عقابل نمي حدناتنا يتزبن مسسانن نقا داي بحقي أدنا غوت علني بمولاتكم هزبير تراد ما رحوس حدش عامة يكبروا لكم دقيمة رحوس بعلى لدات يكبروا لكم عامة فقرن سلامن قسانتن وهدتن معبالن قسقاسن كتقبرلنا دقيمة دقاقيمة يمنه ستيل أما جمرينا عامة نازلنا صبوق عامة صبوق سناي زبان قونا لنا دما تمنيتيو لايك مقبار سبورت مقبار شير مقبار نخلو تحسوتاتنا محقاز دما قبل بنا مسكن مزيات أم تدر فيك تفكو